ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። እዚ 88.1 ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ዜና ወይም ታሪኽ እዩ። ነዚ መደብዚ ኣቀራረበ ኸዓ ናዝ የማነ ይበሃል። ሄሎ። መርሓባ ክበካ። መርሓባ። ሄሎ። ኦኬ፣ ኣለኻ ዶ? ኣበባ ኣለኻ ዶ? እወ፣ ኣለኹ። ኦኬ። እሺ። ኣበባ መስመር ኣለና። ኦኬ፣ ካልኣይ ሰብ ኣለካ ድዩ ኣበባ ጥራይ? ኣበባ፣ ያ፣ ዳ። ንመሓርኻ ክንፍትኖ ኢና ደሓን። ደሓን ብዙሕ መዕገራሪ ትብል ኣኼባ እውን ተኣኽለና እያ። ንሱ እንተደልዩ ባዕሉ ደው ኢሉ ክኣቱ እዩ። ኦኬ። ኦኬ። ኣቤባ ሓንሳእ ትጸብይኒ ኢኺ። ሰምዕኒ ዘለኺ? ኣቤት? ተጸብይኒ ኢኻ ሓንሳእ። ኧረ ችግር የለን። ኦኬ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ክቡራን ሰማዕትና፣ ሰላምን ፍስሓን ዝመልኦ ሳምንቲ ኣሕሊፍኩም ክትኮኑ ናይ ልቢ ምንዮተይ እዩ። እዚ፣ ሶሪ፣ 88.1 ድምፂ ኤርትራ FM ካብ CKDU ካብ ከተማ ሃሊፋክስ ካናዳ ዝርከብ ዘቃልሕን ዘሎ እዩ። ድምፂ ኤርትራ ን20 ዓመት ዝኣክል ታሪኽ ናይ ጀጋኑ ሓርበኛታት ብጾትን እናዓደመ ኣቃሊሑ እዩ፣ ይቃልሕ እውን ኣሎ። ናይ ሎሚ መዓልቲ መደብና ፍልይ ዝበለ ክኸውን፣ ምኽንያቱ ብዛዕባ ሓውና ጅግና ሓርበኛ ስዉእ ኣብርሃም ተኽለ ስለ ዝኾነ እዩ። ኣብርሃም ተኽለ ወዲ ኣስመራ፣ ኣስመራ ተወሊዱ ዝዓበየ ወዲ ኮሎኔል ተኽለ እዩ። ኣብርሃም ተኽለ ኣብ ሰውዕ ዕድሚኡ እቲ ጭካኔን መቕተልትን ድብደባን ኣብ ልዕሊ ሃገሩን ህዝቡን ዝወርድ ዝነበረ ስለ ዘስካሕክሖ፣ ኣብ ሳልሳይ ዓመቱ ኣብ ዩኒቨርሲቲ ሊሴ ምስ በጽሐ ኣብ ኣዲስ ኣበባ ኣቋሪጹ እዩ ምእንቲ ሃገሩን ምእንቲ ህዝቡን ክብል ብ72 ንሜዳ ዝኣተወ። ንሱን ከምኡውን ካልኦት ብጾቱን። ኣብርሃም ተኽለ ድሕሪ ኣብ ሜዳ ወታደራውን ስለያን ትምህርቲ ምቕሳሙ፣ ኣብቲ ከልምዓሉ ዝኽእል መደብ ከም ፈዳይን ኣብ ኣስመራ ተመዲቡ ይሰርሕ ነይሩ። ናይ ኣብርሃም ተኽለ ታሪኽን ቅያን ኣብ ሕምብርቲ ጸላኢ ኮይኑ ዘካይዶ ዝነበረ ምእንቲ ሓርነትን ነጻነትን ናይ ኤርትራ እዚ እዩ ኢልካ ክጽብጸብ ዝከኣል ኣይኮነን። ክእመንን ዝከኣል ኣይኮነን ሓንሳብ ሓንሳብ። ምኽንያቱ ኣብ ናይ ሙቪ ድዮም ዝነግሩን ዘለዉ፣ ጽውጽዋይ ድዮም ዝሕብሩን ዘለዉ፣ ወይስ እዚ ህፃን ቆልዓ ኣብርሃም ተኽለ እዩ ንኢትዮጵያ ራዕድን ሽግርን ፈጢሩላ ዝብሉን ዘለዉ ምባል ሓንሳብ ሓንሳብ ይገርመካ እዩ እቲ ስርሒቱ። ሎም መዓልቲ እቶም ምስኡ ዝነበሩን ከምኡውን ቤተሰቡን ሓፍቱ ኣበባ ተኽለ ክትቀርብ እያ ምሳና። እቲ ታሪኹን እቲ ጅግንነቱን ከተዕልሉና ንዕድም። ኣብዛ ሰዓት እዚኣ ንዓይ ዘገድሰኒ እቲ ቅያ ስርሒታት ናይ ኣብርሃም ተኽለ ክሳብ ሕጂ ብዙሕ ዘይተሰብረሉ እሞ ካልኦት ነዚ ሰሚዖም ከዓ ምናልባት ምስ ቤተሰብ ከም በዓል ኣበባ ተኽለ ተራኺቦም መፅሓፍ ክፅሕፉ ዝኽእሉ እንተዝኾኑ ኣብርሃም ተኽለ ዓቢ ጅግና ተቓላሳይ ስለ ዝኾነ ኣብ ኤርትራ ወዮ ደኣ ግዕዘይ ስርዓት ሃልዩ ኮይኑ እምበር ሓወልቲ ክስራሓሉ ዝግብኦ ዝነበረ መንእሰይ ተጋዳላይ ስዉእ እዩ። ሕቶን ርእይቶን ኣብ 902-494-2487 ደዊልኩም ነዚ ታሪኽ ከተህብትምዎ ንጽበ። የቐንየለይ። ናዜባነ። ሰላም ኣበባ። ሰላም። ከመይ ትኾኒ? ከመይ ትኾኑ? ደሓን ደሓን ኣለና። ኣበይ ዓዲ ኢኻ ዘለኺ? ጽቡቕ። ጽቡቕ ትሰምዓኒ ኣለኻ? እወ፣ ሰምዐኪ ኣለኹ። ኦኬ። ኣበይ ዓዲ ኢኻ ዘለኺ? ስዊድን፣ ስቶክሆልም። ኣብ ስዊድን ስቶክሆልም ኣለኺ? ኣብ ስዊድን ስቶክሆልም፣ ከተማ ስቶክሆልም እየ ዘለኹ። ያ። እስኺ ዲኺ፣ በኹሪ ናይ እንዳ በዓል ናይ ኣቦይ ተኽለ? ኮሎኔል ተኽለ ማለት እየ፣ ሶሪ። እስኺ ዲኺ በኹሪ ገዛ? እዋ። ናይ በኹሪ ዮሃንስ እዩ። ስዉእ ዮሃንስ ተኽለ። ዮሃንስ ተኽለ ዓርከይ እዩ ነይሩ። መን? ዮሃንስ። ዮሃንስ፣ ኦኬ፣ ዮሃንስ ምዕባየ ማለት እዩ። ኦኬ። ኣነ ምንኣስ እየ። ኣብርሃም ምንኣስ ምንኣሰይ እዩ። ኣብርሃም፣ ኣነ ንዮሃንስ እየ ብዙሕ ዝፈልጦ። ምኽንያቱ ዮሃንስ ትፈልጦ? እወ፣ ዮሃንስ፣ ስዕስዕት ኢልና ቀዳመ ሰናብቲ ተምሃሮት ከለና ማለት እዩ። እዚ ኣብ ዋይት ሆርስ ባር ትበሃል ነይራ ኣብ ትሕቲ ክሮችሮሳ። ኣብኣ ንራኸብ ነይርና። ሳሕቲ ግዜ ኣብርሃም ቅልቅል ኢሉ ኸይድ ነይሩ። ዘገርመኪ እንተሃልዩ ዮሃንስ፣ እዚ ቆልዓ እዚ ኣብርሃም ዝበሃል ሓወይ እዩ ዝብል ብጭ ትብል ቃል ኣየውፅእን። ብድሕሪኡ እውን ኣብ ፓስቸርያ ሞደርና ትበሃል፣ ምናልባት ትፈልጥያ ትኾንኪ፣ በቲ ድሕሪ ካቴድራል ዝነበረት፣ ጎኒ ካቴድራል። ብራቮ። ኣብኣ ከዓ መፅእ ነይሩ ኣብርሃም። ኣብኣ ከዓ ንራኸብ፣ ሰላም ኣብርሃም ገለ ንብሎ። ካብኡ ሓሊፉ በዓል ሮያል፣ በዓል ፖርቲኮ፣ በዓል ኣሜሪካን ባር ገዛውቲ እዩ ነይሩ። ብኡታት እዩ ዝውዕል ነይሩ፣ ባሻውል ገዲፍካ ማለት እዩ። ስጋዕ እዚ ኩሉ እዚ ግን ኣነ ኣብርሃም እዚ እዩ ንዓለም ዝበጽብጻ ዘሎ፣ ንኤርትራ ራዕዲ ዝገበረሎም ዘሎ ኣብ ሓንጎለይ ኣትዩ ይፈልጥን ነይሩ። ንሱ ግን ልቡ መሊኡ ኣብ ማእከል ኣስመራ እንዳደለይዎ ምስኦም ኮፍ ኢሉ ቢራ ሰቲ እሞ ንኣብርሃም ተኽለ ክሓምይዎ ከሎ ምስኦም ኮይኑ ዝሓምየሉ ግዜ ነይሩ ይበሃል። ዘገርም እዩ። ቁሩብ ሕጂ ካባኻ ዝደልዮ ዘለኹ ኩነታት ኣተዓባቢኡ፣ ጠባዩ ከመይ እዩ ነይሩ ኣብርሃም? ኦኬ። ብመጀመርታ ሰላምታይ ከቕርብ እደሊ። ዝከኣል ተኾይኑ፣ ዝፍቀድ ተኾይኑ። እወ፣ እወ፣ ቀጽል ደሓን። ነዞም ሓፋሽ፣ ኦኬ። እምበኣር ሰላም ብሓፋሽ ንኹሉ። መጀመርያ ስለዚ ተገዳስነትኩም ታሪኽ ንጀጋኑ ብሓፈሻ ንምሉእ ንምስናድ ተበጊስኩም ከምዚ ዝኣመሰለ ንክትስንዱ ኣዝዩ ከመስግነኩም እፈቱ። ነዚ ታሪኽ ናይ ሓርበኛታት ከም ኣብርሃም ንምትራኽ ንዓይ ወይ ንስድራይ ጥራይ ዘይኮነ ንምሉእ ህዝቢ ዘገድስ እዩ፣ ህዝቢ ኤሪትራ። ጀጋኑ፣ ጅግንነት ኣብርሃም ልክዕ ከምቶም ካልኦት ከምኡ ጀጋኑ ኣብ ከተማ ኮነ ኣብ ቅድሚ ግንባር ሜዳ ስለ ናጽነት ሓርነት ኤሪትራ ጅግንነቶም ፈጺሞም ዝተሰውኡ ከመስግን እደሊ። ስለዚ ነዚ ብወገንኩም ንታሪኽ ንምስናድ ጀሚርኩሞ ዘለኹም ምስቶም ካልኦት ግዱሳት ብጾት ንሳቶም ኣጸቢቖም ዝፈልጥዎም ዝገልጽዎ ተደራሪቡ ዓቢ ሰነድ ክኸውን ትምኒተይ ይገልጽ። ካልእ ቀጺለ ናይ ኣብርሃም እንድሕር ክነግር ኮይነ፣ ኣብርሃም በኹሪ ዮሃንስ ኢለካ እየ። ደሓር ኣነ እየ። ኣብርሃም ንዓይ ምንኣስ ምንኣሰይ እዩ። ኣማኑኤል ሓወይ ኣብ መንጎና ኣሎ። ኣብርሃም ንእሽቶ እዩ። ብንእሽትኡ ከሎ ኣክቲቭ እዩ ነይሩ። ናይ ትምህርቲ ቆልዓ እዩ ነይሩ። 13፣ 15 ኢና እቶም ስድራ። ኣብ ማእኸልና ናይ ኣብርሃም፣ እንታይ እሞ ክብለካ፣ እቲ ፍሉይ ናይ ኣብርሃም ዝገብሮ እንታይ እዩ ነይሩ? ኩልና ክንፃወት ከለና እድቅስ፣ ንሕና ክንትስእ ከለና እድቅስ። ኣብ ምሸት ክኸውን ከሎ፣ ኩሉ ሰብ ክድቅስ ከሎ ተሲኡ እዩ ዘጽንዕ ነይሩ። ፍሉይ ናይ በይኑ ዝነበረቶ ፕሮግራም ንሳ እያ። እሱ እንድሕር ኮፍ ኢሉ ከጽንዕ ኮይኑ፣ ዋላ ሓደ ሰብ ኣብ ጥቕኡ ዝቐርብ የለን። ካብ ኩልና ገዛስ መሊኡ እዩ ቆልዑ። ቦይ በደይ ብጣዕሚ ዝፍቶ ነበረ። ጠባይ ነይርዎ። ፍሉይ ጠባይ ከዓ እንታይ እዩ ነይሩ? ንሱ በይኑ ፈቱ። ከምዚ ምውድዳር ፈቱ። መሓዙት ኣየብዝሕን እዩ ነይሩ ንእሽተይ ከሎ። እወ። ንኣብነት ምዕባዩ ኣማኑኤል ብዙሓት የዕርኹ ነይሮሞ። ፊጥ ዘበለ ቆልዓ ንኣማኑኤል ደልዩ ኢኻ እምበር ንኣብርሃም ደልዩ ኢኻ። ካልእ ኣብ ምጉባዝ ምስ በጽሐ፣ ኣዲስ ኣበባ ምኻድ ምስ ተጀመረ፣ ኣብ ዩኒቨርሲቲ ምስ ከደ፣ እቲ ለውጥታት ክመጽእ ጀሚሩ። መጀመርታ ዓመት ዝተመለሰሉ፣ ኣነ ኣብ እስር ቤት ነይሩ በዓል ቤተይ፣ ንዕኡ ክበጽሕ ከለኹ ሓደ ግዜ ምሳኺ ክኸይድ እየ ኢሉኒ። ከይዱ ኣብ ውሽጢ ክትኣቱ ተበልኩ ኣይኣቱን እየ ኢሉኒ። ኣብዚ ክንደይ ኣለዉ መስለኪ ብዘይግቡእ ዝተኣሰሩ ዘይትፈልጥዮ ንስኺ ኢሉ ኣብ ደገ ጥራይ ኮፍ ኢሉ ካብ ሰንበል ተመሊሱ። እዚኣ ዘይርስዓ። ምስጢር ተሓዛይ እዩ ነይሩ። ክወፅእ ከሎ ኣብዚ ኤ ኣይብለካን እዩ መሳርሕቱ። YMCA ብድሕሪ ገዛና እዩ ነይሩ። ኣብዚ እወ። ብሕልፊ ኣብዚ ጥቓ ጠቕላይ ግዛት ከሎ ኣብታ እወ። ድሕሪ ገዛና እያ ነይራ። ናብኡ እዩ ተጠውዩ ዝበዝሕ ዝኸይድ ነይሩ። ኣብ YMCA ዳርጋ ብንእሽትኡ ከሎ እዩ ዝመላለስ ነይሩ። ኣብኡ ከሎ ከዓ እቲ ስርርዕ ጀሚርዎ እዩ ዝበሃል። ኣብኡ ከሎ ከም ዝጀመረ ሕጂ ብምንታይ መሰለካ፣ እዚ ብክልተ ኢዱ እዩ ምሽ ኣብርሃም ዝፅሕፍ ነይሩ። እንታይ ትብል? ብክልተ ኢዱ ዝፅሕፍ ነይሩ? ነይሩ። እወ፣ የማንን ፀጋምን። ዋው። ሕጂ እንታይ መስለካ፣ ኣብቲ YMCA ንሱ ዝኸዶ ነበረ፣ ብፀጋም ምፅሓፍ እመሃር ኣለኹ ኢሉ መውፅኢ ከይድ ነይሩ። መእከቢ እዩ ነይሩ። ግን ንዓና ናይ ነቦዩ፣ ብሕልፊ ኣቦይ 16 ገዛ ምስ ኣተወ ስለ ዘይወፅእ፣ ክትኣቱ ክትወፅእ ከለኻ ካብታ ገዛና መውፅኢታ ሓንቲ እያ። ኦኬ ይብሎ ነይሩ። ንምንታይ ብፀጋም ተደልዩ ኢልዎ ሓደ መዓልትስ ኣይፍለጥን ኢልዎ። ግን ልክዕ እዚ ደሓር ክትሰምዖ ከለኻ እታ የማነይቲ ኢዱ እዩ ተሃሪሙ። እታ ፀጋመይቲ ተጠቒማቶ ማለት እዩ። እወ። ናይ ኣምላኽ ጉዳይ ኣብ ነዊሕ ግዜ ስኒ ትርጉሙ ከምቲ ዝሓሰቦ ኮይኑሉ። ካልእ፣ ብዙሕ ነገር ኣነ 74 ሓንሳ ከቋርፀኪ እሞ ኣብ ላይን ዘለኻ መን ኢኻ? ኣብ ላይን ኣቲኻ ዘለኻ ፕሊስ መን ኢኻ? ኦኬ። ቀፅሊ በሊ። ኦኬ። ካልእ ነገር እንታይ መስለኩም? ኣነ ኣብ ሜዳ ኣይነበርኩን። 74 ወርሒ 4 ገዲፈ ኤርትራ ወፂአ። ብድሕሪኡ ካብ ኩሎም ሰብ እየ ዝሰምዖ ነይረ። ከም ኩሉ ናብ ወፃኢ ንቕምጥ ዝሰምዖ ነይረ። 76፣ 77 ከይደ ነይረ ንሱዳን። እወ። ሽዑ ክሳዕ ገዳርፍ ከይደ ኣሎ ኢሎምኒ። ካብ ካርቱም ገዳርፍ ከይደ ኣሎ ኢሎምኒ ንክረኽቦ። ኣጋጣሚ ኣነ ኣብቲ ዓዲ ዝኣተኹሉ ንሱ ድሮ ንዓዘጋ በፂሑ። ኣብኡ ዝረኸቦ ተጋዳላይ፣ ናይ ጀብሃ ኣብቲ ሆቴል ነበርኮ መፂኡ ባዕሉ ተኸይኑ ክደኣ እንታይ ደሊኸ መፂኸ ገለ ኢለኒ ከም ጋሻ ርእኒ ከምዚ ከምዚ ኢለ ኢለዮ ዝፈልጦ ሰብ ኣብኡ ይነበረኒ ንሽዑ። ድሓር ዋእ በሊ እንታይ ደኣ ደንጒኺ ኣብዚ ነይሩ ሕጂ ግን ክሓትት እየ እሞ ክነግረኪ እየ ኢሉ ከይዱ ኣብ ገለ ሓቲቱ መፂኡ ሕጂ ደኣ ዓዘጋ በፂሑ ከማኒ ኢሉኒ ከይረኸብኮ እምበር እታ ሓንቲ ዕድል ክረኽቦ ዝግብኣኒ ሽዓ እያ ነይራ። ካልኦት ብብዙሓት ከምዚ ኢሉ ተሰዊኡ ኢልካ ትሰምዕ ግን በዝተፈላለየ ይኾነካ ድቃስ ጸላእካ ኣብዚ እዩ ወዲቑ ክስቶ እዩ ኣልዒልዎ ክስቶ ቀቢርዎ ዝብል የለን። ንብጻዩ ክብል ከም ዝተሰውአ ንብጻዩ ከልዕል ከም ዝተሰውአ ምስ ሰማዕኹ እዚ ብርሃን እዩ ኢለ ናይ ብሓቂ ብጻዩ ገዲፉ ዝኸይድ ኣይኮነን። እወ ብኸምኣ እዩ ተሰዊኡ ጎልጅ። እወ ንሓቂ ዝመውት እዩ። ኣብርሃም ሓወይ ሓቀኛ እዩ። ነግረካ ሓደ ግዜ ሓደ ንእሽተይ ኣሎ ሓወይ ኣሮን ውዑይ እዩ ነይሩ። ሓንቲ ነገር በዲሉ ገዛ በዲልካ ተባሂሉ ገዛና ቀጢዕዎ ቦይ ድሓር እወ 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 ገይረያ ኢሉ ከይገበራ ድሓር ኣብርሃም ንረኽቦ እንታይ ኢኻ ጌርካ ንገረኒ ንብሎ። ኣነ እኮ ኣይገበርኩን ምእንታ እዛ መቕፃዕቲ በዚሓትኒ እየ ከምዚ ኢለ ኢልዎ። መሊሱ ብርሃም ቅጥቅጥ ኣቢልዎ እንታይ ክብል ነታ ሓቂ ዋላ ተቐጥቀጥ ኣይቀትለካን እኮ ኣየሙተካን ንሓቂ ደው ክትብል ኣለካ ድሕሪ ሕጂ ከምኣ ከይትገብር ኢሉ ቀፂዕዎ ኩሉ ግዜ ዝክራቱ ንዕኡ ከዓ ጠቒማቶ። ኣብ ሃይ ስኩል ኣብርሃም ኣበይ ተማሂሩ? ልዑል መኮንን ድዩ ቀሃስ? ኮምቦኒ ተማሂሩ። እወ። ድሓር ቅድሚ ሃይለ ስላሴ ላዕላይ ኦኬ፣ ተማሂሩ። ኣብኡ ተማሂሩ። ካብኡ ልዑል መኮንን ከይዱ። ኩለን ጥዒምወን እዩ። እወ፣ እወ፣ ኮምቦኒ ኩልና ነርና። ድሓር ምሽ ኣለካ። ኣነ ንኣብነት ኮምቦኒ ተማሂረ ቢለ። ድሓር መን ነይሮም ሽዑ ኣብ ኮምቦኒ? ገለ ሕማቕ። ኣባ ጋስፓሪኒ ከለዉ ድዮም ወይስ ኮምቦኒ ናብ ክልተ ወዳ። ኣባ ፌራራ ከለዉ ዲኹ ተማሂርኪ ኣባ ጋስፓሪኒ? እወ፣ ኣባ ጋስፓሪኒ። ረኪብኩ ኣባ ጋስፓሪኒ ከለዉ ቀደም ኩልና ኣብኡ ተማሂርና። ኣነ እውን ሽዑ ቁሩብ ፈቲነ ነይረ ሓደ ዓመት። ዝክሮ ዶ? እወ። ሰንበት ሰንበት ሲኔማ እንዳኣተና ናብ ኣባ ጋስፓሪኒ። እወ፣ ሲኔማ ሰንበት ሰንበት ነይሩ። ኩሉ ሰብ እዩ ዝዝክሮ። ኣቦይ መሓሪ ትዝክር እዮም ተኾይንኪ? ኣቦይ መሓሪ እቶም ሪኮታት ዝሸጡ ዝነበሩ ዝክር እዮም ተኾይንኪ? እቶም ኣብ ኣፍ ደገ። እወ፣ ሕጂ ንሕና ኣብቲ ናይ ደቂ ኣንስትዮ ኣወዳት ኣብቲ ስለ ዝነበሩ በቲ ኔው ይኹን ነይርክን ንስኻትክን፣ እወ። እወ፣ ንሕና ብድሕሪት ኢና ነርና። ሰሪዐን እየን ዘምፃና ነይረን ክንርኢ ተኮይኑ ከማን። እወ፣ ብዙሓት ነይረን ሽዑ ምሳኻትክን። ካልእ እንታይ ትዝክሪ ብዛዕባ ኣብርሃም ተኸለ፣ ብዛዕባ ሓውኺ? እዚ ኩሉ ድፍረት፣ እዚ ኩሉ ጅግንነት ብጣዕሚ። ካብ ምንታይ እዩ ምፅኡ? ናቱ ተፍጥሮ ድዩ ወይስ ካብቲ ገዛኹም ዝመፀ መሰረት ገለ ነገር ኣለዎ እዩ? እንታይ መስለካ፣ ኣብርሃም ሓወይ፣ ቆራፅ እዩ። ኣብ ገዛና ኣሎ። ሕጂ ኣደይ ብጣዕሚ ካብተን ንፉዓት ደቂ ኣንስትዮ ነበራ። ምሳብቲ ኣፈይ፣ ማለተይ ኩለና ኣዴታትና ንፉዓት እንድየን፣ ብሉፃት እንድየን። ከምኣተን ግን፣ ቁሩብ፣ ባዕላ ነብሳ መሪሓ ትኸይድ ነበረት እያ ተራርያ። ግን ናይ ኣቦይ ከዓ ዘይፈልጦ ሰብ የለን፣ ኮረኔል ተኽለ ዓንደረ። እንድሕር ኢልካ ናይ ኣቦይ፣ መዓንጣ ትበተኽያ፣ ዘይምዝራብ፣ ስቕ ምባል፣ እዚኣ ናቱ እያ መጀመርታ። ከም ኣብ ገዛና ሓደ ክልተ ናይ ኣቦይ ጠባይ ዝወስድና ዘለና። ኣቦይ ተሪር እዩ፣ ብርቱዕ እዩ ውሽጡ፣ ግን ለዋህ እዩ ከዓ ነይሩ። Right. ኣየጋፍዕን እዩ። እታ ዘይምግፋዕ ናይ ኣቦይ ኣነ እሪኣ ሕጂ ከም ዓባይ መጠን ኣብቶም ንኣሽቱ ክርኢ ከለኹ እዚኣ ካብ ገዛና ዝመፀት እያ እብል። እምበር ኣብርሃም ብርቱዕ እዩ፣ ተሪር እዩ፣ ልክዕ ዘይ ኣቦይ እዩ። ክብለካ ክእል እየ፣ ካብኡ ዝመፀ እዩ። 88 ኩሉ ግዜ ኣብ ገዛና ቀፅሊ ደሓን። ቀፅሊ ደሓን። ኣብ ገዛና ሕጂ ናይ ምሸት ኣቦይ ኩሉ ግዜ ሰዓት 6 ገዛ ስለ ዘሎ ምስ ኣተና ከምዚ ናይ ሚሊታሪ ዳርጋ እዩ ዕብይና ክትብል ትኽእል ኢኻ። ኣወዳት፣ ከብቶም ከይሓፀቡ ከይሰቐሉ ኣይድቅሱን እዮም። ሰራሕተኛ ኣይትሓፅበሎምን እያ። እዚ ፅሬት ናይ እግርኻ ተሓፂብካ ካልስኻ ሰጢሕካ ኢኻ ትድቅስ እምበር ተባሂልካ ኣይኮነን። ኣብርሃም ግን ዝተፈለየ እንታይ ነይራቶ መስለካ? ዋላ ድሓር ክሰምዕ ከለኹ ካብዞም ብፆቱ ናይ ክዳን እዚ ናይ ፋሽን ብፍፁም ኣብ ጥቕኡ ኣይቀርብን እዩ። ከም ኩሉ ሰብ ተገዚእሉ ንመን እዩ ዝህቦ? ነቲ ምዕባዩ። ኣማኑኤል ሓወይ ናይ ሙዚቃ ናይ ገለ ናይ ገለ ናይ ስፖርት ገለ ስለ ዝነበረ ክዳን ይፈቱ ንዕኡ እዩ ዝህቦ ነይሩ። ዩኒቨርሲቲ ክኸይድ ሓደ ግዜ እዚ ጎልፍ ብክልተ ዝኽደን ዝክሮ ትኸውን ሽዑ እወ። መፂ ነይሩ። ያ። ተገዚእሉ። እዚኣ፣ ተገዚእሉ ክኸይድ ከሎ ኣበይ ገዲፍዋ ከይድካ? ኣብ ዓራት ናይቲ ምዕባይ ናይ ኣማኑኤል ሓወይ ገዲፍዋ ከይዱ። ዋው። ዘይክደኖ ኢሉ ካብቲ ናቱ ካምቻ ሒዙ ከይዱ። ያ። እዚኣ ናቱ እያ። 88.1 ድምፂ ኤርትራ ናይ ሎሚ ዘዛርበና ዘሎ ብዛዕባ ጅግና ስውእ ፈዳይን ከምኡውን ተጋዳላይ ኣብርሃም ተኽለ እዩ። እዛ ሕጂ ነዚ ትዕለልና ዘላ ሓፍቱ ወይዘሮ ኣበባ ተኽለ ካብ ሽወደን እያ። ወዲ ቦኽሪ ኣቲኻ ኣለኻ መስለኒ? ቀጽል፣ ንዓኻ እንደ ጽበ ዘለኹ። ጅስት ድምፅኻ ግን እዚ ናይ ሓይሊ ኣብ መእተዊ ብዙሕ ክሊር ኣይለን፣ እስከ ፈትን። ወዲ ቦኽሪ ኣፍልጦ ኣለካ ብዛዕባ ናይ ኣብርሃም ተኽለ? ሓንሳብ ምጽሓን። ሃይ፣ ኣብ ላይን ኣቲኻ ዘለኻ መን ክብል? ኣነ ከማል እየ፣ ናዚ ከመይ ኣለኻ? ከመይ ትኾን ከማል? ቁሩብ ዶ ዕድል ትበኒ ቅድሜኻ ኣሎ? የብ፣ የብ። ሕራይ፣ ሕራይ። ሕራይ። ንኣብርሃም ተኽለ ኣፍልጦ ኣለካ ብዙሕ። ኣብ ሓደ እዋን ኣብ ማእኸል ኣስመራ ክትዘውር ከለኻ ከም ዘዕለልካኒ፣ ማዕዶ ማዕዶ ኣብቲ ጎደና ቀሃስ ምስ ረኣኻዮ ሰንቢድካ። ከም ዘይረኣኻዮ ክትከይድ ሓሲብካ ነርካ፣ ምኽንያቱ ፈዳይ ምዃኑ ትፈልጥ ስለ ዝነበርካ ይመስለኒ። ኣብርሃም ግን ካብ ማዕዶ በኹሪላ ንዓባ እንታይ ደኣ ድሕር ድሕር ትብል ኢሉካ ኢልካኒ። እስከ ብዛዕባ እዚ ካልእ ትፈልጦና ዘንተወልና። መቸስ ካባይ ኣጸቢቖም ዝፈልጥዎ ንኣብርሃም ተኽለ ቆልዑ እንድዮም ሎማዓንቲ። ብዓቢኡ ኸዓ ኣበባ ቀኒየልና ብጣዕሚ ተገዲሽኪ ሕራይ ኢልኪ መጺኽስ ጀሚርክዮ ኦኬ። ዘለኹ። ከምዚኣ ግበር፣ ወዲ ቦኽረ። ካብዛ ናይ ኣበባ ወፂኻ ደዊልካ እቶ። ብጣዕሚ ሕማቕ ዘላ እታ ላይን። ኣነ ሕጂ ዕድል ንከማል ክህቦ እየ፣ እሳ ወፂኻ ደዊልካ እቶ። ኦኬ። ኦራይት። መርሓባ ከማል። መርሓባ ናዝ፣ ከመይ ኣለኻ? ከመይ ትኸውን? ጽቡቕ፣ ጽቡቕ። ስማዕ። ሰላም ንኹሉ። እንቋዕ ናብ ንቡር መለሰና። እቶም ዝኸዱ ጽንዓት ይሃቦም፣ እቶም ዘለና ኸዓ ሙሉእ ምውጻእ ትገብረልና ተስፋ ይገብር። ብዝኾነ ሎም መዓልቲ ጽቡቕ ኣልዒልካ ኣለኻ ኣብርሃም ተኽለ፣ ተኽለ ዓንደለ ማለት እዩ። እዚ፣ ኣነ ንኣብርሃም፣ ብግምት 1965 ወይ 66 እየ ዝፈልጦ። ብራቮ። ንስኻ ኣብቲ YMCA ነይርካ ዲኻ? ኖ፣ ኣይነበርኩን። ኦኬ። ግን ብኸመይ ይፈልጦ መሲልኳ? ኣነ ኣብቲ ዝዓበኹሉ ከባቢ ኮሚሳርያቶ ሓማሴን ስለ ዝነበረ፣ እወ። ንሳቶም ከዓ ኣብ ካዜርማ ሞሶሊኒ ኣብቲ ውሽጢ እንዳ ኣቲኻ ፖሊስ ኣለኻ። ኣብኡ እዮም ዝቕመጡ ነይሮም። ኦኬ። ኣብ ላይን እትየኪ ኣለኹ፣ ተጸበ። ሕራይ። ስለዚ ኣብቲ ውሽጢ እንዳ ፖሊስ በቲ ዲያሪስታ ጌርካ ምስ ኣተኻ ንየማን ምስ ከድካ ማዕጾ ኣብኡ ሓሙሽተ ፋሚሊ ኦፊሰራት ነይሮም። ሓደ ኣቦይ ኣብርሃም፣ ኣቦይ ተኽለ ዓንደለ፣ ኮሎኔል ተኽለ እዮም። እወ። ኣቦኡ ኣብርሃም። ንሱ ኣብርሃም ተኽለ ማለት እዩ። ከምኡ ኣበባ ኩሎም እዞም ክጠቕሶም ዝጸንሐት ኣሕዋታ ከማን ሰላም ክብላ ክወጡ መጀመርያ ከማን። ዳሕራይ ኣቦይ ሻለቃ፣ ማቴዎስ በርሀ ነይሮም ኣብኡ። ኣቦኦም ታደሰ ማለት እዩ። ሻምበል ስሌማን እምናይ ነይሮም። ኣቦኡ ነዚ እምናይ ስሌማን ተባሂሉ ኣብዚ ናይ ህግደፋት ኤምባሲታት ዝዘውር ማለት እዩ። ኣቦይ ተይንት ብርሃ ነይሮም። ኣቦኡ ንስዉእ ሃይለ ብርሃ ማለት እዩ። ሓደ ነይሮም ሽሞም ዝረሳዕኮም ግን ተወልደ ዝበሃል ወዲ ነይርዎም። እዚኦም ብሓንሳብ ኣብቲ ውሽጢ እንዳ ፖሊስ ብሓንሳብ እዮም ነይሮም። ከምኡ ስለ ዝኾነ ሕጂ ኣብቲ ናይ ኮሚሳራት ሓማሴን ኣብኡ ብሓባር ንፃወት ማለት እዩ። ንሕና ኣነ ሚድል ስኩል ኣብ ፍሪንቺፕ ምስ ኣተኹ ንገዛይ ክኸይድ ኣብቲ መንገድታት ኣብኡ ስለ ዝተላለኽዎም ኣብኡ ይነበረን ነይሩ ገዛይ ኮረብ ርሕቕ ኢሉ እዩ። ግን ኣዕሩኽተይ ኮይኖም ምስኦም መፃወቲ ብሓንሳብ ንፃወት ነርና ኣብቲ ኮሚሳራት ሓማሴን። ከምቲ ኣባ ክትብሎ ዝፀንሐት ከዓ ሕጂ ሓቂ ኣብ ኮምቦኒ ሚድል ቀሃስ ነይሩ ልኡሉ መኮንን። ሕጂ ኣብኡ እንዳመፀ ምሳና ይፃወት እዩ። ብብዙሕ ኣይለግበካን እዩ፣ ግን ዳሕራይ ቁሩብ ፍንትት እንዳበለ ፍንትት እንዳበለ ከይዱ ድሕሪ ክንደይ ድሕሪ ክንደይ ይመፅእ። ድሓር ሓደ ግዜ ይጠፍእ ኣሎ ማለት እዩ። ጠፊኡ ቦዓታ ኣበይ ደኣ ከይዱ ጋርንቻ፣ ጋርንቻ ኢና ንብሎ ነርና። ጋርንቻ ደኣ ኣበይ ከይዱ ገለ ተበልና፣ ኣዲስ ኣበባ ንፍሬንች ኮሌጅ ከይዱ ኣሎ ተባሂላ። ፍሬንች ኮሌጅ ኣዲስ ኣበባ ከይዱ ተባሂሉ፣ ፅንሕ ኢላ ድማ ኣሎ በስመራ ኣሎ፣ ይረአ ኣሎ ከዓ በሃል። ሕጂ ኣነ እዚ ኩሉ በስመራ ከለኹ ኣካሓይ ዋላ ሓንቲ መዓልቲ ርእየ ኣይፈልጥን እየ። ንሱ ፍሉጥ እዩ፣ እቲ ንፃወተሉ ዝነበርና ቦታታት ናይ ቀደም ኣዕሩኽቱ ገለ መፃወቲ ክርኢ ኢሉ ይመፅእ ከም ዝነበረ ፍሉጥ እዩ፣ ግን ንሕና ክንሪኦ ኣይንኽእል ኢና። ዳሕራይ ብዙሕ ዝተዓፃፀፈ ምምስሳል ይገብር እዩ። እሱ እዩ ከዓ እቲ ዝጠቕሞ ዝነበረ። ሙሉእ ኣስመራ እንዳተቐመጠ ከሎ፣ እዚ ኩሉ ስርሒት ክሰርሕ ከሎ፣ እዚ ኢትዮጵያ ክትበፅሖ ዘይምኽኣላ ኣብቲ ናይ ምምስሳል ዓቕምታት፣ ቦታታት፣ ሰዓታት፣ ግዜታት በየናይ ትኸይድ ናይ ዝብል ዓቕምታት ስለ ዝነበሮ እዩ። ስለዚ ኣብኡ ከይዱ። ዳሕራይ ግን መፅዩ ገለ ተባሂሉ ኣብ ናይ ፊዳኢን ገለ መሌታት ገለ ፅንፅንታት ተሰሚዑ እታ ትኣቱ ወፅእ ኣሎ በሃል። ነዚ ድሓር ነስመራ ከሸብራ ይጅምር ማለት እዩ። ኣስመራ ትሽበር፣ ኣብርሃም ተኽለ፣ ኣብርሃም ተኽለ እዩ እቲ ሽሙ ወፅእ። ድሓር እሞ በይ ጌርካ ክትረኽቦ ኢኻ። ግን ኤኒሃው ከምኡ ኢሉ ኣብቲ ናይ ፊዳኢን ስርሒታት ይኣቱ ማለት እዩ። ስለዚ ኣብርሃም ተኽለ ሓደ ጊፍትድ ነይሩ ክትብሎ ትኽእል ኢኻ። ናቹራል ዊዝዶም ከዓ ነይርዎ እዩ እቲ ወዲ። ምክንያቱ እቲ እሱ ዝገብሮ ዝነበረ ስርሒታት ብዓቕምን ብክእለትን ክትሪኦ ከለኻስ ማንም ዝገብሮ ኣይነበረን። ሕጂ በቲ ዝለዓለ ኣሰራርሓ ናይ ፊዳኢን እሞ ውሽጢ ኣስመራ ተቐሚጡ ዝሰርሕ ዝነበረ ኣብ ዝደለያ ሰዓት ኣብ ዝደለያ ቦታ እዩ ከዓ ስጉምቲ ዝወስድ። ዳሕራይ ኣብርሃም ኩሉ ስርሒታቱ ብቐትሪ ጸልማት ኮደኖ ስርሒት ኣይወስድን እዩ ኣብርሃም። ወይ ንጎ ወይ ፋዱስ ካብዚታት ዘሎ እዩ። ወላ እቲ ሕጂ ጥቓ ሲኔማ ኣዝመራ ዝገበሮ ስርሒት ኣብቲ ልዕሊኡ ጦር ሰራዊት ነይሮም። እቲ ስርሒት እቲ ክገብር ከሎ እዛ ሲኔማ ኣስመራ ዝተፈላለየ መልክዑ ናይ 10 መግለፂ ስርሒት እያ። ክትረኽበሉ ይትኽእል እያ። ጅግንነት ኣሎ፣ መዓንጣ ኣሎ፣ እቲ ምምስሳል ኣሎ፣ እቲ ናቹራል ዊዝዶም ኣሎ። ደይ ምፍራሕ እዚታት ሓደ ካብቶም ውሑዳት ብቑዓት ኣብ ኤርትራ ዝተፈጠሩ እዩ ክትብሎ ትኽእል ኢኻ ንኣብርሃም። ስለዚ ብኸምዚ ገይሩ ስርሒታት ኣካይዱ ንኢትዮጵያ ራዕዲ ዘእተወሎም ካብ ፊዳኢንን ኩሎም ጀጋኑ እዮም ነይሮም። ግን ናይ ኣብርሃም ሕሉፍ እዩ ነይሩ። ማለት ንሕና በስመራ ወይ ቶም ንፈልጦ ዘይኮናስ ሙሉእ ህዝቢ ኤርትራ ዝፈልጦ ታሪክ እዩ። ቅልጡፍ ግለጽ ጸንሐ ከማን ንብዙሕ ህዝቢ ኤርትራ ዘኹርዕ ታሪክ እዩ። መጽሓፍ ዘድልዮ እዩ። ናይ ክንደይ ጀጋኑ ዘኪርና ቅድሚ ሕጂ መጽሓፍ ዘድልዮ እዩ። ታሪኻቶም ክምእረር ዘለዎ እዩ፣ ክጸሓፍ ዘለዎ እዩ። ኤርትራውያን ኣብዚ ሰነፋት ኢና ዘለና ሓቂ ሓይሽ። ግን ትብዓት ድዩ ቆራጽነት ድዩ ከም ናይ ኣብርሃም ኣይተራእየን። ስርሒቱ ድማ ንምሉእ ኤርትራ ኣብ ሓበን ከም ዘእቱ ገይርዎ እዩ። ንጸላኢ ሞራሉ መሬት ከም ዝዘብጥ ገይርዎ እዩ። ኣብ ውሽጢ ከተማ ኮይኑ ዝጻወተሎም ዝነበረ። ስለዚ እቲ ኩሉ እንትንኡ ገሊጽካ ዝውዳእ ኣይኮነን። ኣብርሃም ንዓይ መጻወቲ ዓርከይ ነይሩ፣ ከምቲ ዝበለጽኩልካ። ግን ዳሕራይ ኣብቲ ናይ ፊዳኢን ስራሓት ምስ ኣተወ ግን ኣብዚ ስፍሕ ዝበለ ስርሒታት ይኣትዩ። ከምቲ ክትጠቕስዎ ዝጸናሕኩም ግን ኣብ 78 ወርሒ 5 ግምት ኣብ ኩናት ናይ ኢትዮጵያ ትኣትወሉ ዝነበረት ብኦም ሓጀር እዩ። እቲ ተወጊኡ ከውፅኦ ዝነበረ ተጋዳላይ ወዲ ሓሊሱ፣ ወዲ ሓሊሱ ሓደ ጅግና እዩ ነይሩ። ንዑ ከውፅእ ኣብቲ ቦታ ከም ዝተሰውአ እዩ ዝዝከር። ምናልባሽ ሕድራይ ፍስሓ እንተኣትዩ ወይ ካልኦት ከምዚ በዓል ወዲ ቦኽሪ ኣትዮሞ ዘለዉ፣ ሆፕፉሊ ነቲ ህይወት ናቱ ከነዕንብቦ ንኽእል ኢና ተስፋ ኣለኒ። ከምቲ ዝሃብካዮ ከዓ እቲ ናይ መፅሓፍን ናይ ሓበሬታታት ምምእራር ከዓ ክግበር ኣለዎ በቲ ትብሎ ዘለኻ። ግን ብዝኾነ ኣብርሃም እዚ ነይሩ። እንዳሓር ናብ ኣብርሃም እንድሕር ተንኪፍና ወልደ ሃይማኖት ካስማይ ድማ ክንትንክፎ፣ ምክንያቱ ክስዋእ ከሎስ ምስ ኣብርሃም እዩ ነይሩ። ወዲ ካስማይ ከማን ቀደም እዩ ዝወፅእ፣ ኣነ ብ65 ወይ 66 እንዳ ማርያም ክመሃር ከሎ እቲ ድኳኖም ኣብቲ ላዕላይ ሹቅ እዩ። ብሓንሳብ ንረአ ንራኸብ ከምዚ ኢና ነርና። ዓንደ ሃይማኖት ካስማይ፣ እወ። ኣብታ ስርሒት ከማን ምስ ኣብርሃም ብሓንሳብ እዮም ነይሮም። ግምት ናይ ሰዓት 10 ይኸውን ኣብ ባርታነል ስርሒት ነይራቶም። ኣብርሃም በታ ናይ ጎዳና ሃይለ ማርያም ማሞ ክላብ ኣኩል ሓማሴን ናይ ቀደም ዝነበረት ይፅበዮ ነይሩ። እታ ሽጉጥ ምስ ፈሸለቶ ግን ንሱ ብቲ ናይ ማዘጋጃ ቤት ቅድሚት ወፂኡ ዝነበሩ ዋርድያታት ናይ ደርጊ ቀቲሎሞ። ኤኒሃው እሱ እውን ሓደ ካልኣይ ጅግና እዩ ነይሩ። ስለዚ እዚአን ክብል ፈት የቐኒየለይ። ሓንቲ ስርሒት ኣልዒልካ ነርካ፣ እታ ናይ ቲያትር ኣስመራ ዲኻ ዝበልካ ሓቀይ? ኣብታ እንዳ ፍላወር ዋ። ኣስቴር ኢኻ ትዛረብ፣ ብዛዕባ ኣስቴር ኢኻ ትዛረብ ዘለኻ? እወ። እንዳ ፊዮሪ። ኦኬ። እሳ እውን ስርሒት ናይ ኣብርሃም እያ ነይራ እምበኣር፣ ኣነ እዛ ከምዚ ናይ ሻዕብያ መሲላኒ ነይራ። ንሱ እዩ ኣቐዲሙ እቲ ቦታታት ተራእዩስ ነቲ ሉስትሮ ኣብታ ጥቓ ኤዱኬሽን ዝነበረ እውን ንእሽተይ ስራሕ ኣላትና ካብዛ ኣቲኻ ዘወር በል ኢሉ ከማን ነቲ ሰብኣይ ከም ዝኸይድ ገይርዎ እዩ። ስለዚ፣ ማለት ከምቲ ክጠቕሶ ዝጸናሕኩ ሲ ስርሒታቱ በርቅታት እዩ ነይሩ ናይ ኣብርሃም ከምቲ ናይ እንዳ ፊሊፕስ፣ እንዳ ፊሊፕስ ዝነበረት ከ ብገለ ትዝክሮ ዶ? ለምለም እያ ሽማ። እወ፣ ፈልጣ እየ። እሳ ኸ ናይ በዓል ኣብርሃም ስርሒት ድያ ነይራ? ወል፣ ኣንታ ወዲ እሱ ደይገብሮ ኣይነበረን፣ ግን ሕጂ ነቲ ስርሒታት እዚ ናይ ኩስቶ እዩ፣ እዚ ናይ ኩስቶ እዩ ነይሩ ኢልካ ምድቓቑ ቁሩብ ከኣ ኣይረኣየካን እዩ። ግን እቲ ኩሉ በስመራ ዝግበር ከምቲ ዝግበር ንሱ ኩሉ ግዜ ኣብኡ ስለ ዘሎ፣ እቲ ዝበዝሕ ስርሒታት ኣለዎ። ወላ ብኢዱ እንተዘይገበሮ ኣብቲ መጽናዕትታት ኣሎ። የዋፍሮ እዩ ነይሩ፣ ንሱ እንዲ ሓላፊ ነይሩ፣ ምክትል ሓላፊ፣ ስለዚ የዋፍሮ ነይሩ። ምክንያቱ እሱ ከም፣ እንታይ እዩ፣ ከም ድላይ ካብ ምእታውን ምውፃእን ኩሉ ክገላግጥ ይኽእል ነይሩ። ዋላ ካብቶም ካልኦት ብሓሸ ነቲ ስርሒታት ይኹን፣ ነቲ ናይ ኣስመራ፣ ነቲ ናይ ምውፃእ ምእታው ይኹን፣ ነቲ ናይ ምኻድ ይኹን፣ ነቲ ናይ ስርሒት ምግባር ይኹን፣ ነቲ ናይ ዕጥቂ ይኹን፣ ነቲ ናይ ሓበሬታ ምርካብ ኩሉታት ኣብ ኢዱ ስለ ዝነበሮ፣ ወላ ነቶም ካልኦት እውን እንዳተሰናነቐ ምስኣቶም ኣብ ኩሉ ስርሒታት እዩ ዝኣቱ ነይሩ። ስለዚ እቲ በስመራ ዝግበር ዝነበረ ኣክቹዋል እሱ ዘይፈልጦ ኣይነበረን ክትብል ትኽእል። Right. Thank you, ከማል። Thank you. Thank you. 88.1 ድምፂ ኤርትራ፣ መደወሊ 902-494-2487። ነዚ ታሪክ ናይ ጅግና ሓርበኛ ስዉእ ኣብርሃም ተኽለ፣ ፈዳይን ናይ ኤርትራ፣ ከምኡ እውን ተጋዳላይ ህይወቱ ዝሰውአ ምእንቲ ህዝብን ሃገርን ክብል ትፈልጥዎ ተለኩም ታሪኹ ወይ ዝሰማዕኩሞ ኣዘንትውልና። ኣብዚ ምስኡ ንቁሩብ ግዜ ሓፍትና፣ ሓፍቱ ንዕኡ፣ ንዓና እውን ሓፍትና ኣበባ ተኽለ ኮፍ ኢላ ኣላ። ወዲ ቦኽረ። ጽቡቕ፣ ሰምዓኒ ኣለኻ ሕጂ? ሕጂ ሓይሽ? ወ፣ ወ። እሞ መጀመርያ ንዓኻ ነዛ ፕሮግራም ፍሉይ ንጅግና ኣብርሃም ተኽለ ምግባርካ ብጣዕሚ፣ ብጣዕሚ ሓደ ካብቲ ንኩልና ንቐስነሉ፣ ንኾርዓሉ እዩ። ሓንሳእ ኣብዚኣ፣ መልኣከ ተኽለ፣ መልኣከ ሓንሳእ ተኽለ ኣብዚኣ፣ ሓንሳእ ኣብዚኣ፣ እዛ ክረዲት እዚኣ ብዝያዳ ንዓኻ እያ ትግባእ። ንስኻ ደፋፊእካኒ ኣነ ይኹን። ስለዚ ደሓን። ስለዚ እዚ ብፍላይ ከኣ ኣበባ ባዕላ ሕራይ ኢላ ኣትያስ ናይ ሓዋ ኣነ ይኹን ንስኻ ዘይንፈልጦ እያ ሕጂ ካብኣ ክንሰምዕ። መብዛሕትኡ እቲ ንፈልጦ እቲ ኩሉ ሰብ ዝፈልጦ ጥራሕ እዩ። ንሳ ከኣ ሕጂ እታ ሕቶ ዘቕረብካላ ንኣብነት ብጣዕሚ ኣሐጉሻትኒ። እዚ ጅግነት እዚ ካበይ መጺኡ ኢልካያ? ሕሰቦ ሕጂ ካብ ኣዲኣ፣ ካብ ኣቦኣ፣ ካብቶም ካልኦት እውን ዝመጸ ካብ ጀነቲክ እዩ ክትብሎ ትኽእል ኢኻ። ኤርትራዊ ጀነቲክ ከኣ እዚ እዩ እቲ ሓደ ካብቲ ደሐጉሰካ። ስለዚ ኣበባ፣ ተንኪዩ ምምጻእኪ፣ ተገዲሽኪ እውን እዚ 3 ሰዓት ኣነ ከም ድልየተይ ከማን ኣብ ክንዲ ንሕቶን መልስን ጥራሕ ንበይንኺ ከማን ከተዘንትውልና ኣይጽላእን እዩ፣ ግን ብዙሓት ካልኦት፣ ተገዲሾም ክኣትዉ ዝተቐረቡ እውን ስለ ዝህልዉ፣ ከማል ንኣብነት ሓደ ካብቶም ኩሉ ሳዕ ክኣቱ ከሎ፣ ኦይ፣ ከም መጺኡ ከማል ኢልና ንሕጎሰሉ ሰብ እዩ። ጽብቕቲ ከኣ ተዛሪቡ። እዛ ዓንተወይ ዝበልካያ ዳርጋ እታ ዝበልካያ ክደግማ። ኣብርሃም ክብገስ ቀቅድሚ ምብጋሱ ዓርከይ ማህጼን ኣርኣያ ሞይቱ እዩ ሕጂ። ማህጼን ኣርኣያ ካብ ልዑል መኮንን ኣትሒዙ ኣብ ፍሬንች ኮሌጅ ከኣ ብሓደ ስለ ዝነበሩ፣ ኣብ ሓደ ገዛውቲ ተኽለ ሃይማኖት እዮም እውን ተቐመጡ። ብማሃጼን ኣርኣያ ዝፈልጦ ንኣብርሃም ተኽለ። ዋላ ኩሉ መልክዑ ገሊኡ ከዓ ኣብርሃም ሓንሳእ ምስ ረኣኻዮ ክትጋግዮ ዘይትኽእል ሰብ እዩ። ሕጂ ምስ ከደ ኣነ ገና ሽዕኡ ሳልሳይ ዓመት ዩኒቨርሲቲ ጥራሕ ዘለኹ። ራብዓይ ዓመት ዩኒቨርሲቲ ናሽናል ሰርቪስ ነይረስ ምስ ተመለስኩ ኣስመራ ክረምቲ ምስ ከድኩ፣ ኣስመራ ክረምቲ ምስ ከድኩ ኣብ ማእከል ከተማ ጽምዋ ቦታ ፊት ንፊት ምስ ሓደ ኢንጂነሪንግ ድመሃር፣ ተኽላይ ዘርኦም ዝበሃል ናባይ ገጾም መጹ። እዋይ፣ ጉድ ረኺበ እየ ኢለ። ቀልዓለም ዘይብሉ። ኣብርሃም ተኽለ ከምዚ ገይሩ ድዩ ዝረአ? ኣሎ ኣብርሃም ተኽለ ክብሉ ዝሰምዕ ኢኻ። ግን ከምዚ ብቐትሪ ኣብ ጽርግያ እንዳዕለለ ምስ ሰብ ንነብሰይ ክኣምን ኣይከኣልኩን። ሕጂ ነብርሃም ተኽለ ኣይኮንኩን ተሰኪፈነ። ኣብርሃም ተኽለስ ባዕሉ ብመደብ ዝገብሮ ዘሎ እዩ። እቲ ምስኡ ዘሎ ግን ዋይ ርኢኒ እዚ ሰብ እዚ ከዓ ሕጂ ከይዛረብ ጥራሕ ኢሉ ክፈርሕ ኢለነ። ኣነ ንመን ክዛረብ እየ እሞ? ሽዑ ማርሻ ቤት የቀይረሎም። ምስ ቀየርኩ ንፊት ከይደ ርኢኒ ክቀይራ ከለኹ ጽምዋ ጽርግያ ሰግራ ኣለኹ፣ ካልእ ሰብ የለን። ዋ ግርማይ ቦኽረ፣ ወዲ ቦኽሪ ኢላ ስኳ ናይ ሕጂ እታ ዘረባ። ግርማይ ቦኽረ፣ ግርማይ ቦኽረ፣ እንታይ ደኣ ፈሪሕካ ዲኻ ደኣ ትሰግር ጽርግያ ብለኒ። እዋ ኣነ ደኣ እንታይ ደፍርሕ ኣለኒ? ንስኹም ኣይትፍርሑ እምበር ኢለ ብልበይ ሰጊረ ሰላምታ ተዋሂብና። ብዛዕባ መሃጼን ተዓርከይ እውን ሓቲትኒ። ዓርኩ ዓርኩ ድፈትዎ እዩ። ክሳዕ ገዝኦም ሒዝዎ ዝኸይድ ንመሃጼን ኣርኣያ ምዃኑ ንፈልጥ ኢና። ሕጂ፣ ሰላምታ ተዋሂብና። እቲ ወዲ ምስኡ ዝነበረ ስቕ ኢሉ ሓቆ ኸዓ፣ ምኽንያቱ ብርሃም ንዑ ረክሶ ኣሎ እየ ትብላኒ። ምኽንያቱ እሱ ክምለስ እዩ ምሳይ ንኣዲስ ኣበባ። ኤኒወይ፣ ብድሕሪኡ እውን ተራኺብና ይንፈልጥና። ተኽላይ ዘርኦም ኣብዚ PhD ገለ ምፅኡ ኣሎ፣ ኣብዚ ኣሜሪካ ሰምዐ። ክሕፅረልኩም ግን ኣነ ናይ ኣብርሃም ተኽለ ከምቲ ካልእ ሰብ ዝሰምዖ ኣብ ኣስመራ እዚ ኩሉ ዝገብሮ ደኣ እምበሪ ምስኡ ከም በዓል፣ ሕድራ ይኹን ካልእ ይኹን ኣብቲ ኦፐሬሽን ክኣትዉ ተስፋ ስለ ንገብር ንሶም ከዘንትውዎ ከለዉ እዩ ዘጠ-፣ ሕድራይ፣ ካልኦት ሶሪ፣ እውን። ገይሹ ኣሎ፣ ኣብ ነፋሪት እወ፣ ዘሎ ፈሊጠ ሕጂ፣ ኣለኹ። ክኣቱ ኣይክእልን እዩ። ዕድል ተገይርና መቸስ መጽእ ኸውን ግን ኣለዉ እንዲዮም ካልኦት ከዓ። ሕጂ እውን ዝጽበዩ ከም ዘለዉ ኣነ ርግጸኛ እየ። እንተ ደኣ፣ ካልኦት ዘየልዮም ተተወሳኺ በብንፈልጦ ክንውስኽ ንኽእል ኢና። ኣብርሃም ተኽለ ኤኒወይ ጻዕ ዘጋ ትበሃል ከዓ መምጽኢቱ እንድያ። ኣብርሃም ተኽለ ብጻዕ ዘጋ ዘይፈልጦ ሰብ የለን። ክመጹ ከለዉ፣ ኣብ ኣዕሪፎም ይኸዱ፣ ኣትዮም ከዓ ዘድልዮም ኦፐሬሽን ገይሮም ከዓ ይምለሱ። ከምዚ እዩ ነይሩ እቲ ናብርኦም። እቲ ኦፐሬሽኑ ግን እቲ ኩሉ ሳዕ ንፈልጦ እዩ። ሓደ ከማን ለባም፣ ብጣዕሚ ለባም ምዃኑ ዘስተውዓልኩነ ብህይወቶም ኣለዉ ገሊኦም እቶም ምስኡ ዝነበሩ። ሕጂ ንሶም፣ ገሊኡ ክጥቀስ ዘይደልይዎ ክህሉ ይኽእል እዩ። እቲ ኦፐሬሽን ክስቶ ከምዚ ገይሩ፣ ክስቶ ከዓ ከምዚ ገይሩ ድብል ንኣብነት ዘዛረብክዎም እውን ኣለዉ። ገለ ሰባት ክኣትዉን ገለን ጥዑም ኣይኮነን፣ ከምዝን ከምዝን ስለ ክህሉ ዝብሉ ኣለዉ። ስለዚ ኩሉ ሳዕ ኣብቲ ጅግንነቶም ንስኻ ተልዕሎ ዘለኻ ርእስቲ ጥራሕ፣ ተኪርና ኣሽማት ናይ ኣብታ ኦፐሬሽን መን ዝነበሩ ገለ ዘይኮነ፣ እቶም ብህይወቶም ዘለዉ ብፍላይ ኣብርሃም ተኽለ ተሰዊእሉ እንድዩ። እታ ጅግንነት ንብላ ከዓ ተጋዲለ ምባል ጥራሕ ዘይኮነት ነታ ተሰዊኤላ እያ። ሕጂ እቶም ተሰውኡላ ኢና ክነኽብሮም ንደሊ ዘለና። እቶም ተጋደሉላ ከዓ ኣለዉ እንዲዮም ብህይወቶም ንብለ። ከም በዓል ሕድራይ ኣግሂዶም ኩሉ ነገር ናይ ክንደይ መዓልቲ፣ ነጊሮምና እዮም እቲ ታሪኽ። ስለዚ ከምኣቶም ዝኣመሰሉ ከዓ ገና ክመፁ ስለ ዝኾኑ ባዕሎም ክዛረቡ ከለዉ ስለ ዝጥዕም ኣነ ዝተቋረፅኩ ንግዚኡ። ኖ፣ ወዲ በኹሪ ናይ ምድራስ ናይ መፅሓፍ ክእለት ኣለካ። ካብቲ ናይ ቅድሚ ሕጂ ዝፀሓፍካዮ ናይ መልኣከ ተኽለ። መልኣከ ተኽለ፣ ብድሕሪኡ እቲ ናይ ኣቦይ ጉግሳ፣ ሓደ ጉግሳ ገለ ዝብል ፀሓፍካዮ መፅሓፍ ኣቦ ጓሃሪ እየ። ነዛ ናይ ኣብርሃም ተኽለ ምስ ደፋፋእካኒ መፅሓፍ ክፅሕፍ ትኾን ሓሲቡ ኸውን ዝብል ዕላማ ብሓንጎለይ ነይሩ። ሕጂ ጽቡቕ ኣጋጣሚ ኮይኑ ኣበባ ስለ ዘላሲ፣ ምስዞም ቤተሰብ እዚኣቶም ካልኦቶም ኣሕዋቶም ተሰማሚዕካስ ናይ ኣብርሃም ተኽለ መፅሓፍ ክትፅሕፍ እንተትኽእልሲ ክንደይ ጽቡቕ ነይሩ መስለካ? እታ ስኻ እዚ ክብሪ እዚ ንኽረኽቦነ ተማህሊለ ይረኽቦን ስለ ሓቂ ክነግረካ። ንኣብነት እዚ ናይ መልኣከ ተኽለ ጽቡቕ ዕድል ሩመይተ ስለ ዝነበረ፣ ገለ ስለ ዝነበረ፣ እቶም ዓዲ ንኣምን ደቂ ዓዱ ቤተሰቡን ከኣ ኣብዚ ምሳይ ስለ ዝነበሩ፣ ቀሊላትለይ ማለት እምበር፣ ናይዞም ጀጋኑ እዚኦም ደፊርካ ምጽሓፍ ቀሊል ጌርካ ኣይትውሰዶ። ግን I would be more than happy። ምኽንያቱ እዚ ዕድል እዚ ኣበይ ትረኽቦ? ሎሚ ሰዓት ዝኣክል ኣዕሊልና ኢና ምስ ኣበባ። ነግራ ነይረ እውን፣ ንፉዓት ጸሓፍቲ፣ እስኻ እውን ነጊረካ ኸውን፣ ናይ በዓል ጀነራል ኣማን ጽሒፉ ኣሎ፣ ናይ ኣቦይ ጸጋይ እያሱ ጽሒፉ ኣሎ። ኣነ እውን እተሓባበሮ እየ ኣብ ኩሉ ስራሓት። ከምኣቶም ዝኣመሰሉ፣ ኣነ ባዕለይ እውን I would not mind። ጥራሕ እቲ እዚ ጅግንነት ቶም ናቶም ከንጸባርቆ ክእል ድየ እዩ ዘሰክፈካ። ናይ መልኣከ እውን እኮ ክንደይ ሕሜታ መጺኒ እዩ። እቶም ዘይጸሓፉ፣ ሓንቲ ፍልዮ እውን ዘይጸሓፉሉ ሰባት፣ እዚ ድዩ ናይ መልኣከ ተኽለ ደኣ ዝበሉ ኣለዉ። ዋይ፣ እንታይ እሞ ክብል፣ ኣነ እታ ዓቕመይ ገይረ ኢለ ዝሓልፎ። ሕጂ እወ፣ ከም እታ ዝበልካዮ፣ ናትካ ኣርእስቲ I would be more than happy። ኣፍልጦ ናይ ኣተዓባብይኡን ትውልዱን ደኣ እምበር ኣብ ናይ ፖለቲካ ጉዳይ ኣይኮነትን ነይራ። ስለዚ እቶም እዚ እንታይ እዩ ዝብሉ፣ ነቲ ናይ ፖለቲካ ጅግንነት ናይ ኣብርሃም፣ ናይ መልኣከ ተኽለሲ ብዝርዝር ዘይተገልጸ ማለቶም ክኾኑ ይኽእሉ ይኾኑ እዮም። እወ። ዘገርመካ ነገር እንተሃልዩ፣ ሕጂ ትምልስ ኢልካ ንድሕሪት ክትሪኦ ከለኻ፣ በዓል ኣብርሃም ተኽለ ኮይኖም፣ በዓል ኣብርሃም ኣሚነ፣ ወዲ ኣሚነ ኮይኖም፣ በዓል ወዲ ካስማይ ኮይኖም፣ በዓል ኢዮብ መንግስቱ ኮይኖም። ሕድራይ ንደፍኦ እንዲና ኩሉ ሳዕ። እወ፣ ዋላ ሕድራይ እውን ይኹን፣ ዋላ ኢዮብ መንግስቱ ይኹን፣ ዋላ መን ሽሙ ኣይጠገብ ሽም ኣቦኡ። ካልኦት ብዙሓት ነይሮም፣ በዓል ኣሕመድ ኣስመራ። እዚኦም ኩሎም ኣብቲ ሰዊት ዕድሚኦም እዮም ኣብ ውሽጢ ቃልሲ ኣትዮም ንኢትዮጵያ ማእከል መሬት ኤርትራ ኮይኖም ዘዕገርግርዎን ራዕዲ ዝፈጥሩሉን ዝነበሩ። በቲ ናቶም ጻዕሪ ከኣ ብዙሕ ህዝቢ ተሓዊሱ ኣብ ሜዳ ተሰለፈ እውን ኣሎ። እዚ ናይ ሕጂ መንእሰይ ኣብዚ ሰዓት እዚ ካብቲ ተመክሮ ናይቶም በዓል ኣብርሃም ተኽለን ካልኦትን ዘይገብረሉ ምኽንያት እንታይ ይመስለካ? ምህዳም ዝመርጽ ዘሎ። ኣብቲ ግዜ እቲ እውን እኮ ንኽንሃድም ንኽእል ነርና ኢና። ኻይድ ኣዲስ ኣበባ ንሽፍት፣ ዝረኽበካ ሰብ የብልካን። ዓዲ ጥልያን ትኸይድ ኣዝማድ ተልዮምኻ። እቲ ሽግር ናይ ቀደምና ሽግር እዩ ነይሩ ናብ ኤርትራ። እቲ ድኽነት ዝነበረ ድኽነት እዩ ብመጠኑ፣ ከምዚ ናይ ሕጂ ከይኮነ እንከሎ፣ ከይገደደ። እቲ ህዝቢ ግን ነቲ ድኽነትን ነቲ ስቓይን ንኸቃልሎ ኣብ ውሽጢ ሃገሩ ኮይኑ ዘይቃለሰሉ ምኽንያት እንታይ ይመስለካ? እንታይ እንድዩ ኣታ፣ እዚ ሕቶ እዚ ቀሊል ሕቶ ከምካ ትሓተኒ ዘለኻ። ሕጂ ኣነ ብደይ ቀልዓለም ክነግረካ፣ እዚ ኣብ ከምዚኣ ሕቶ እዚኣ ኣነ ክምልሾ ዘይክእል ልዕሊ ዓቕመይ ካብ ንዛረብ፣ ኣበባ እውን ገና ዘይወደእ ስለ ዝኾነት ቁሩብ ክትሕብረና ዝያዳ እንተ ዕድል ሃባ። እቶም ካልኦት እውን ክኣትዉ እንድሕሪ እቲ ዝሕል ኢሉ እቲ ክሳያት 2 ሰዓት ብሕጂ ዝያዳ ኣለና፣ ደን ኣብ ከምኡ ክንኣቱ መመረጽኩ ነይረ። ብሓጺር ክነግረካ ግን እቲ እዋኑ በበይኑ እዩ። ንኹሉ ግዜ ኣለዎ ኢሉ ሰለሙን ኣብ መጽሓፍ ቅዱስ። ንኹሉ ግዜ ኣለዎ፣ ገግዚኡ እዩ። ኣብቲ እዋን እቲ ዝነበረ ንዩኒቨርሲቲ ናይ ቁሩብ ኮርሳት ክትርፋኒ ከሎ ንጌት ሜዳ ከይደ ከኣ ኣነ፣ ዋ፣ ከም ሰበይ ከኣ ኣነ ክኸይድ እምበር ኢለ። ደርጊ ከኣ ደሓን እቶ ከኣ፣ ደርጊ መጺኡ ከኣ፣ በቃ፣ ሕጂ ይትረፈና፣ ይትረፈና ምቕጻል ቤት ትምህርቲ ኢልና። በበይኑ ኖ፣ ኣነ እቲ ናይ ከተማ ስርዒታት እየ ዝዛረበካ ዘለኹ። ደሓን ካልእ ግዜ ንዛረበሉ እምበር በበይኑ ኣይኮነን። ሞት ሞት እዩ፣ ቅትለት ቅትለት እዩ፣ ጭቆና ጭቆና እዩ። እታ ግዜ ነንበይኑ ትብሎ ዘለኻ፣ እቲ ሕጂ ዘሎ ትውልዲ ነቲ ጅግንነት ናይ በዓል ኣብርሃም ተኽለ ኮይኖም ናይዞም ካልኦት ብጾቱን ዘይፈልጡ ኮይኖም ደኣ ከይኮኑ እምበር፣ ካብኣ ንላዕሊ እንተኸድካ ናይ ነብስኻ ምፍታው ጥራይ እያ። ሃገር ከኣ ሓራ ክትወጽእ እንተኾይና ነብስኻ ወፊኻ ብቐዳምነት ኢኻ ከም በዓል ኣብርሃም ነታ ሃገር ነጻ ከተምጽኣ ትኽእል፣ ሓራ ከተውጽኣ ትኽእል እምበር፣ ኣብዚ ኮይንካ ብመጽሓፍን ብምዝራብን ዝግበር ትርጉም የብሉን ማለት እየ። ግን ደሓን ካልእ ግዜ ኣስፊሕና። ጽቡቕ ኣለኻ እኮ። ሰማዕኒ ትብሎ ዘለኻ። ኣበባ ትውስኸልና ነገር ኣለኪ ዶ? ኣብዚ ትብሎ ዘለኻ ስኒ ተምጽኣትና ዘላ ናይ ስውኣትን ናይ ጀጋኑን ከመይ ሓሊፉ እንድዩ? ናብኡ እንተነተኩር ምሓሸ ነይሩ። ኣብዚ ናይ ግዜ እዚኣቶም ዘለዎ፣ እዞም ደቅና ዘለዎ፣ ናይ በዓል ኣብርሃም ክገብሩ፣ በዓል ኣብርሃም ንናጽነት ንምምጻእ እቲ ዝነበረ ኣብ ኢትዮጵያ ከድካ ኣብ ዩኒቨርሲቲ ትረኽቦ ነበርካ፣ እቲ ኩሉ ምዝታይ ነበረ ገለ ኣብ ደሞም ኣትዩ ኣቢሎም እዮም። እዞም ዘለዉ ከዓ ብግዜኦም ተቓሊሶም እዮም። ግን ሕጂ ነዚ ኣብ ካልእ ከየብለና እዛ ናይ ኣምጻትና ደላ ናይ ሎሚ እንተንቐጽል። ራይ፣ ጽቡቕ እዩ። እሞ እንታይ ክትውስኽና ትኽእሊ ብዛዕባ ኣብርሃም ሕጂ? ብዛዕባ ናይ ኣብርሃም እንታይ ክብል ደሊ? ሕጂ ንከማል ክብሎ ዝደሊ፣ ከማል ድሽሙ ተጋጊ ከይከውን ዝቐድም ኢሉ ዝተዛረበ። እወ፣ ከማል እዩ። ብዛዕባ ናይ ገዛና፣ እወ፣ ወዲ ገዛውትና እንዲ ነይሩ። ገዛና ኣብታ ካዛ ኢታልያ፣ ምስታ ቺርኮሎ ኢታልያ እወ። ፊታ ዘላ ገዛ፣ እታ ቪሌታ ኣብኣ ኢና ነርና ንሕና። ኣራይ። ኣብቲ ዝበሎ ቦታ፣ እቶም ካልኦት ኣዕሩኽቲ ኣቦይ ኩሎም ዝነበርዎ እዮም። እታ ገዛና ግን ኣብርሃም ዝዓበየላ፣ ዋላ ኩልና ዝዓበየናላ፣ ብሰንኪ ናይ ኣብርሃም ከማን እታ ገዛ ሸይጦማ ወፂኦም። በርከ ኣብርሃም ኣስመራ ምእታው ምስ ጀመረ፣ ነቦይ ምስ ኣሰርዎ፣ ያው ከማን ኣደ እያ ሸይጣታ። ካብዚ ረፊጆ ነይርዎ፣ ትሕቲ ምድሪ ነይርዎ እቲ ገዛና። ሕጂ ኣብቲ ረፊጆ ኮፍ ኢልና ኢና ንጽንዓሉ ገለ ነበረ። ኣብዚኣ ምስ ደቀይ ከጥፍኡኒ እዮም ኢላ፣ ንዕኡ ሸይጣ ንራድዮ ማሪና ቀይሮም ገዛና። ሕጂ ኣበይ ቀይርኩም? ንኸብርሃሉ እምበር፣ እ? ኣበይ ቀይርኩም ኢልክኒ ኣበባ? ኣበይ ቀይርኩም? ኣበይ ቀይርና ምስለካ? እዚ ራድዮ መሪና። እ? ራድዮ መሪና። ኦኬ፣ ራድዮ እሞ መሪና። ኣብዚኣ ኣነ ከማኣ እጥርጥር ነይረ። ምኽንያቱ ዮሃንስ ራድዮ ንሳት፣ መሪና ያ፣ ደሓር እዩ። ዮሃንስ ዋይት ሆርስ ንሳት ቀለኒ እንዳበለ የምጽኣልና ነይሩ። ጽቡቕ ኣለኺ። እወ፣ ራድዮ መሪና፣ ደሓር ናይ ኣብርሃም ምእታው ምስ በዝሐ፣ ኣቦይ ሓደ ግዜ ኣሲሮሞ ነይሮም፣ ምስ ዝኣሰርዎ ኣውፂኦሞ ደኣ እምበር፣ ሕጂ፣ ካብዚኣ ገዛ እዚኣ እንተዘይወፀኹም፣ ደቀይ ኣብዚኣ ዝረድአኒ ዘይብለይ ክጠፍእ እየ ኢላ ኣደይ፣ በቃ ተብትብ ሸይጣ ራድዮ መሪና ቀይሮም። ሕጂ ኣነ ኣየርከብኩሉን ኣይነበርኩን እዚ ግዜታት፣ ግን እቲ ነገር ስለ ትዘራረብ ነበርካ፣ ከምኣ ኮይና ቀይሮም እምበር፣ ፊት እታ ቺርኮሎ ኢታልያኖ ዘላ መንጎ ዘላ ቪላ፣ መንጎ ተን ክልተ ፓላሶ፣ ኣብኣ እሳ ገዛና እያ፣ ገዛና እያ ነይራ። ኦኬ፣ ክዝክራ እንደ ዝሓስብ ዘለኹ። ክበርሃሉ ኢለ። እወ፣ እቲ ዝብሎ ነበረ ከዓ፣ እቶም ኣዕሩኽቲ እውን ኩሎም ዝረኽበሎም ኣብቲ ኮማንዳት ሕቆ ብኡ እዮም ነይሮም። መጻወቶም ኣዕሩኽቶም ብኡ እዮም ነይሮም። ሓቁ እዩ፣ ኣብኣ ጽቡቕ ኣሎ፣ ክገልጸሉ ደሊ። ካልኣይ ነገር፣ እንታይ ምስለካ፣ ናይ ኣብርሃም ጅግንነት፣ ደሰምበሉ ሕጂ በዓል ቤተይ ተኽለ ሃይማኖት ሃይለ ዝበሃል ተጋዳላይ ተኣሲሮም ከለዉ፣ እዚ 75 ናይ እሱራት ዘውፅእሉ፣ እዋ። ኣብኡ ነብርሃም ከም ቆልዓ ስለ ዝፈልጦ ነበረ፣ ኣብርሃም ኣትዩ ንክወፅእ ከለዉ ምስኡ ኣብርሃም እዮም ምስ በሎ ሰንቢዱ ኣይኣመነን። ሕጂ ኩሉ ግዜ ክነግረና ከሎ፣ ሰብኣይ ኮይኑስ ኣብርሃምሲ ካብዚ ከውፅኣና ኢለ ሓሲበ እብለና። እቲ ትብዓቱ፣ እቲ ጅግንነቱ እምስክረሉ። እዚኣ ትፈልጣ ዘገርም እዩ። ትፈልጣ? ኖ፣ ኣይፈልጣን እየ፣ ግን፣ ወይ ሰሚዕካ ትፈልጣ? ደው ኢሎም ዚኣተው እወ። ኣለዉ እምበር፣ ካብ ሆስፒታላት እውን ከውፅኦም ከለዉ፣ ንከም በዓል ግርማይ ጠበቓ ዝኣመሰለ፣ እታ ነታ ጉዳይ ዘዋፍራ ዝነበረ ኣብርሃም ተኽለ እዩ። ግን ኣትየ ክገልጽ ኢሉ ነይሩ፣ ስጋዕ ሕጂ ኣትዎን ኣሎ። ናይ እስር ቤት ናይ ካርሾሊ ናይ ኣስመራ እወ። እቲ ዝነበረ ኣብ፣ እንታይ ዝበሃል፣ ኣብ ሰምበል ዘሎ እስር ቤት ከውፅኦም ከለዉ። ካብኡ ሓሊፉ ከዓ፣ መሓሪ ጋሮ እዩ ዝበሃል ኣሎ። ነብርሃም ወዲ ንሱ፣ እቲ ቆልዓ መሓሪ ጋሮ እዩ፣ ወዲ 9 ዓመት ከሎ እዩ ዝፈልጦ። ደድሕሪኡ ኸይድ ነይሩ። ደድሕሪኡ ዘውር ኣብ ሃገረ ሰብ እዩ። ዝመፁ ከለዉ፣ ሕጂ እቶም ተጋደልቲ እቲ ክዳውንቶም፣ ረስሞም ኣብኡ ቀይሮም ናይ ከተማ ክዳውንቲ ኣብቲ ገዝኦም ተኸዲኖም እዮም ዝወፍሩ ነይሮም። እዚ ቆልዓ ፈትዎ እዮም፣ ንሱ ግን ተጋደልቲ ገለ ምዃኖም ኣይፈልጥን እዩ። ዝፈልጦ ጉዳይ ኣይነበሮን። ደድሕሪኦም ኸይድ ኮካኮላ ግዝእሉ ገለ ብልሉ፣ ደሓር ቁሩብ ልቢ ምስ በገበረ ግን፣ ተጋደልቲ ምዃኖም ፈሊጠ። ኣነ ብዙሕ ታሪኽ ብዛዕባኦም ዝፈልጦ ኣለኒ ኢሉ ነይሩ። ክኣትዉ ንጽበዮም ኣለና። 88.1 ድምፂ ኤርትራ። እዚ መዓልቲ እዚ ከይሓልፈኩም ታሪኽ ናይ ጅግና ስዉእ ሓርበኛ ኣብርሃም ተኸለ ንዛረብ ስለ ዘለና፣ ምናልባት እቶም ናይ ጽሕፈት ክእለት ዘለኩም እውን እዚ ንዓኻትኩም መሐበሪ መወከሲ ክኾነኩም ይኽእል እዩ። ኣቲኹም እንተተህፍትምዎ ጽቡቕ እዩ። መደወሊ 902-494-2487። እሞ፣ ኣበባ ክትጸንሒ ዘደሊ ወይስ ወዲእቲ ኮንኪ፣ ትሰደኪ? ድሓን የሕልፎ እሞ እቶም ምስኡ ነበሩ ከዓ ናታቶም ምስማዕ ከዓ ጥዑም እንዲ ኣውራ ዝበዝሕ እኮ እወ። ናይዞም ብጾቱ ክምስክሩሉ ከለዉ እንዲ። እወ፣ ሕጂ ብስኒትና ንዓና እውን ቅሳነት እዩ፣ ሓበን እዩ። ኣብ ዓዲ ኣብ ዘለኽዮ ኮንኪ ሕጂ በቲ ሬድዮ ናይ ስኒትና ሰሚዕዮ ዶ? በቲ ዌብሳይት? እወ፣ ሰምዐ፣ ኣነ ኩሉ ግዜ እከታተለካ፣ ኦኬ። ሰምዐ እየ። እሞ በዓል ንኽትሰምዒ ካብዚኣ ከውፅኣኪ እየ። ኦኬ። ራይት። ኦኬ፣ በቲኣ ከዓ። Thank you very much። ምናልባት ካልእ ዝሕሰብ ሓሳባት ወይ እንተ ደኣ መፂኡኪ ከዓ መሊስኪ ደዊልኪ ኣቲኺ እወ። ትውስኽና። እሺ። Thank you ኣበባ። ኦኬ። You're welcome. 88.1 FM CKDU Voice of Eritrea ናዝ የማነ ቴሌፎን ካብ ብጾት ይጽበ። እዚ ታሪኽ ንዛረበሉ ዘለና ዓቢ ታሪኽ ከም ምዃኑ መጠን ኣፍልጦኹም፣ ተመክሮኹም ኣብዚኣ ግለጹልና። ኣብርሃም ተኽለ ጅግና፣ ሓወልቲ ክስርሓሉ ዝግብኦ ዝነበረ ሓርበኛ ስዉእ ተጋዳላይ እዩ። ሰላም፣ ኣብ ላይን ኣለኻ መን ክብል? ኤደን። ሃሎ፣ ኣይሰማዕኩኻን። ኤደን እበሃል። ኦ፣ ኤደን፣ ከመይ ትኾኒ? ጽቡቕ፣ ጽቡቕ። ሃየ። ደሓን፣ ደሓን። ክሰምዕ ደልየ ነይረ። እወ፣ ሕጂ ግን ሰብ ብዙሕ ስለ ዘየሎ፣ ዝኣተወ ስለ ዘየሎ ንኽትሰምዒ፣ እታ ዝበለጸት እወ። ብስኒትና ጌርኪ ክትሰምዒ እንተዘይኮይኑ፣ ስኒትና? ስኒትና.com። ስኒትና.com። ኦኬ፣ እወ። ኦኬ። ናይ ኣብርሃም ክትገብሩ ኢኹም ሎም መዓልቲ? ብዛዕባኡ ኢና ንዛረብ ዘለና። ብዛዕባኡ ቁሩባት ሰባት ኣትዮም ነይሮም። ምናልባት ኣፍልጦ እንተልዩኪ እውን ሕጂ፣ ሓወይ እዩ። ኦ፣ ያ። ኤደን ጓል ኮሎኔል ተኽለ ኢኺ ትኸውን? እወ፣ እወ። እወ፣ እወ። ኣበባ ኣትያ ነይራ። እወ፣ ሰዲዳህለይ። እወ። እሞ ሕጂ ምናልባት ነቲ ታሪኹ ንሕና ዘይንፈልጦ ክትዛረቢ ተኽኢልኪ ነጻ ኢኺ። ኦኬ፣ ኦኬ። በዚኣ ድየ ክኣቱ? ሕጂ ዋላ ብዛ ተዛሪብክኒ ዘለኺ፣ በዚኣ ትዛረቢ ምሳይ። ኦኬ። ከመይ ኢኺ ከም ሓወኺ መጠንሲ ከመይ ኢኺ ትፈልጥዮ? ኣበባ ድሕር ኣላ ስደሓና ኣበባ። ኣበባ ወፂኣ ከይዳ እያ ወዲኣ። ኦ፣ ኦኬ። ኦኬ። ሶሪ። ኡፍ። እስኺ ምንኣሱ ዲኺ? ምንኣስ ምንኣሱ? ነብረ። ኦ፣ ታሕቲ፣ ታሕቲ። ታሕቲ ኢኺ? እወ፣ ታሕቲ። ብዙሕ ተዘክሮ እውን ክህልወኪ ይክእል ንኸውን። ከመይ ትዝክርዮ? ኖ፣ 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 እወ፣ የብለይን። ካብቶም ታሕቲ፣ ካብ ፍርቂ ታሕቲ። ኦ፣ ኦኬ፣ ባምቢና እየ ደይ ትብልኒ ደኣ። ኖ፣ ኖ። ግንሲ፣ እቲ ዝዝከር ነገራት ብዙሕ ኣይኮነን ማለት እዩ። ኣበባ እያ ትፈልጦ። ሕራይ፣ ብኣኻ ሸነኽ ሓደ ሓደ ዝውሰኽ የለን? ያ። ጥራይ thank you፣ thank you። ነቲ ምዝካር እውን ዓቢ ነገር እዩ። ኦኬ። ክዝከር ዘለዎ ጅግና ስዉእ ተጋዳላይ እዩ። ያ። ክሳዕ ሕጂ፣ ብዙሓት ሰባት ብዛዕባኡ ዝጸሓፍዎ ገለ የለን። ሕጂ ግን እዚ መወከሲ ክኸውን፣ ምሳኻትክን ተሰማሚዖም ምስቶም ስድራ ቤት ክጸሓፍ ዝድለ እንተ ደኣ ኮይኑ መጽሓፍ ኣድላዪ እዩ ንክጸሓፍ። ግን ኩሉ ግዜ ከኣ ፍቓድ ናይ ወለዲ ስለ ዘድሊ፣ ምሳኻትክን ተሰማሚዖም እቲ ታሪኽ ጅግንነት ናይ ኣብርሃም ተኽለ መን እዩ ዝብል ንኽጽሕፉ ኢና ንደፍኦም ዘለና። እዚ ያ። ኣብ ስኒትና.com ተሰኒዱ ስለ ዝጸንሕ ከኣ መእተዊ መወከሲ ክኾኖም ይኽእል እዚ ታሪኽ ዝዝንቶ ዘሎ። Absolutely. ያ። Thank you, thank you. ኦኬ፣ እሞ ጽቡቕ ምሸት። እዩ፣ ኣሕቢሩ። ኦኬ፣ ኦኬ፣ ባይ። ባይ። Thank you. ሃይ፣ ኣብ ላውንድ ኣለኻ መን ክብል? መርሓባ ናዚ፣ መሓሪ ተስፋይ ካብ ጀርመን። መርሓባ መሓሪ፣ ከመይ? ከመይ ኣለኻ? ደሓን፣ ደሓን፣ ከመይ ትኸውን? ኩሉ ሰላም እዩ፣ ሰላም። ኣማን፣ ኣማን። ሃየ? ሃየ፣ ንጽበ ክተዘንትውልና። አ? ክተዘንትውልና ብዛዕባ ኣብርሃም ተኽለ ኢና ንዛረብ ዘለና ሎሚ። ብዛዕባ ተኽለ? ኣብርሃም ተኽለ። እወ፣ እወ። ብዛዕባኡ ኢና እሞ ኣፍልጦኻ ትህልወካ። ኦኬ፣ ኦኬ፣ ሕራይ። እሞ ቀጽል። ኦኬ፣ ኣነስ ክላ፣ ሓንሳእ እሞ፣ ኣብርሃም ተኽለ። ኣብ ላይን ኣቲኻ ዘለኻ መን ክብል? ሃሎ። ኣህለን፣ ኣህለን። መርሓባ። መርሓባ። ከመይ ኣለኹም? ኦኬ፣ ተስፋይ ትጽበየና ዶ እዚኣ ካብ ዓዲ ዓረብ እያ እታ ቴሌፎን እሞ ትጽበየኒ። ኣያ፣ መርሓባ። ከመይ ኣለኻ የማን? ኣማን ዶ? ኣማን፣ ኣማን፣ ጽቡቕ ኣለና። ዝኾነ ኮይኑ ቴሌፎን ኣቢኒ ምስዩ። እወ። መጀመርካ ቁሩብ ተኸታቲለ ነይረ፣ ኣበባ ክትዛረብ ኮላ እውን፣ ኣብዚ ሕማቕ ስለ ዘሎ ንፋስ። ዝኾነ ኮይኑ ኣነ ቁሩብ እየ ክዛረብ ደልየ ብዛዕባ ናይ ኣብርሃም። መርሓባ፣ መርሓባ፣ ሚልዮን መርሓባ። ኣቐዲመ እንቋዕ ናብ ምርኻብ ኣብቅዓና ዝኸበረ ሓው ናዝ የማነ ምሳኻን ምስ ክቡራት ኣሕዋትናን ሰማዕትና ኣብ ዝተፈላለየ ክፍለ ዓለም ዝርከቡ እንዳበልኩ ዘረባ ይጅምር። ኣቐዲመ ነዚ ናይ ሎሚ ምሸት መራኸቢ ኮይኑና ዘሎ ኣርእስቲ ብዛዕባ ናይ ሓውናን ብጻይናን ዓርክናን ዝኾነ ጅግና ሓርበኛ ስዉእ ኣብርሃም ተኽለ ክዛረብ ከለኹ ዓቢ ሓጎስን ክብርን እንዳተሰማዓኒ ምዃኑ ኣብ ውሽጢ ሰውነተይ ናይ ሓጎስ ሃልሃልታ ከም ዝፈልፈለ ማይ ዛራ ዝውሕጅ ዘሎ ዝናብ እንዳተሰማዓኒ እዩ። ብምቕጻል ካብ ጀመረ ካበይ ጀሚረ ኣበይ ክጭርሽ ከም ዝኾንኩ ክርዳኣኒ ኣይክእልን። ምኽንያቱ ኣብርሃም ተኽለ ኣርሓ ናይ ከተማን ኣርሓ ናይ በረኻን ምዃኑ ኩላትና ብጾቱ ንፈልጥ ኢና። ኣቐዲመ ግን ክብሎ ዝደሊ ነቶም ንኹሎም ብጾተይን ካብ 1965 ጀሚሩ ምስቶም ኩሎም ዝተፈላለዩ ጀጋኑ ፈዳይን ናይ ኣስመራን ከተማን ከባቢኣን ነቶም ህይወቶም ከይበቐቑ ምእንቲ ህዝቦምን ሃገሮምን እንዳ ረኣዩን እንዳፈለጡን ክስውኡን ምዃኖም ብድፍረት ብጅግንነት ግቡኦም ፈጺሞም ዝተሰውኡ ነቶም ነዊሕ ዕድመ ዝረኸቡ ስጋብ ሕጂ ዝቃለሱ ዘለዉ ሓንሳእ ተጸበየኒ። ከም በዓል ዓብደላ ሓሰን ነዊሕ ዕድመ ይሃቦም ይብል። ቅድሚ ናብቲ ቀንዲ ነገር ምእታወይ ክብሎ ዝደሊ እንተሎ ብጻይ ኣብርሃም ተኽለ ሓደ ካብቶም ቅድሚኡን ድሕሪኡን ዝነበሩ ብጾት ፈዳይን ካብ መዓስከር ተጋድሎ ሓርነት ኤርትራ ተመልሚሉ ዝወፀ ምዃኑ ከይገለጽኮ ክሓልፍ ኣይደልን። ሓንሳእ እሞ ዓሊ ዓንተር፣ ሓንሳእ ሕጂ ኣቲኻ ዘለኻ መን ኢኻ? ኣነ ጣዕመ ካብ ሽወደን ደሓን ንግዚኡ ክሳይ ገይረ ዓጽየ ኣለኹ። ጣዕመ ይሳቐ ካብ ሽወደን። ኦኬ። ብድሕሪኡ ክዛረብ እየ። ሕጂ እንታይ ትገብር መሲሉካ? ኮምፒውተር ወይ ገለ ከፊትካ ኣለኻ። ሚት ግበራ። ተዕገርግረና ኣላ ኣብ መንጎ። ኦኬ። እታ ኦኬ። ቴሌፎን ክዓጽዋ እየ። ሕጂ ቅድሜኻ ሓደ ሰብ ኣሎ፣ ብድሕሪኡ ንስኻ ክትኣቱ ኢኻ። ኦኬ፣ ተጸበየኒ። እወ፣ ቴሌቪዥን ክዓጽዋ እየ። እወ፣ እታ ቮይስ፣ ኢኮ ትገብረልና ኣላ ኣብዚ። ኦኬ፣ ሕጂ ኦኬ። ዓጽያ ብቴሌፎን ክገብራ እየ። ኦኬ። ጎ ሄድ፣ ዓሊ እዚ ዓንተር። ክብል ከለኹ፣ ሓው ብጻይ ሓርበኛ ጅግና ስዉእ ኣብርሃም ተኽለ፣ ልክዕ ከምቶም ቅድሚኡ ዝነበሩ ጀጋኑ ሓለፍቲ ፈዳይን ዝነበሩ ዝፍጽምዎ ዝነበሩ ጅግንነት ዝፈጸመ እዩ። ከም በዓል ጅግና መሪሕ ፈዳይን ዝነበረ ኣብ ከተማ ኣስመራ መስተንከር ዝሰርሐ 1963 ኣብ ውሽጢ ኤርፖርት ስዒድ ሑሴን፣ ቀጺሉ ብድሕሪ ስዒድ ሑሴን ዝነበረ መራሒ ፈዳይን ኣብ ከበሳን መታሕትን ሓው ብጻይ ዓብደላ ዳውድ፣ ቀጺሉ ብድሕሪኡ ዝነበረ መሪሕ ፈዳይን ኣብ ከተማ ኣስመራን ከባቢኣን ስዉእ ኣሕመድ ኣስመራን ስዉእ ኣረፋይነ ሃብተጼንን፣ ቀጺሉ ስጋብ ሕጂ ብህይወቱ ዘሎ ካብ ቃልሲ ጠጠው ዘይበለ ነዊሕ ዕድመ ይሃቦ ሓው ዓብደላ ሓሰን ዝፈጸምዎ ጅግንነት ኣብኡ እውን ብኣብርሃም ተኽለ ተሰሪሑ እዩ። ካብቲ ብዙሕ ዝፈልጦ ጅግንነት ናይ ኣብርሃም ተኽለ ቁሩብ ክዝክር ደስ ይብለኒ። ምስ ጅግና ኣብርሃም ተኽለ ኣብ ዝተፈላለየ ጉዳያት ሓቢርና ሰሪሕናን ተዓዊትናን ኢና። እቲ ካብ ኩሉ ንዓይ ዝዝከረንን ዝረኣየንን ግን እቲ ቆራጽነቱን ድፍረቱን ትብዓቱን እዩ። እታ ትስራሕ ጉዳይ ምስ ሃበካ ደጋጊሙ ኣይሓተካን እዩ። ስጋብ ወዲእኻ ትሕብሮን ትነግሮን ወይ ተርእዮን። ጅግና ኣብርሃም ተኽለ ብጾቱን ማዕረ እዮም። ንኹሎም ብጾቱ ብማዕረ እዩ ዝርእዮም። ገለ ካብቲ ናይ ኣብርሃም ተኽለ ክዝክር ተኾይነ፣ ብድፍረቱ ዝኣክል ኣብ ማእከል ቤት ጽሕፈት ፊናንስ ምስ ሻምበል ኣብርሃም ሃይለ በላይ ወዲ ወዶም ደጊያት ባህታ ሓለቓይ ዝነበረ ከራኽቦ ሓቲቱኒ ኣራኺበ ኣብ ማእከል ቤት ጽሕፈት ፊናንሳ ኣኼባ ኣብ ቤት ጽሕፈቱ ጌርና። እቲ ድፍረቱ፣ እቲ ጅግንነቱን ትብዓቱን ከኣ ኣይርስዖን እየ። ከምኡ እውን ምስ ሞት ኣለቃ ኣፈወርቂ ገረመስቀል ኣብ እምባ ጋልያኖ ሓላፊ ዝነበረ ናይ እባ ሞቻል ፖሊስ ሓላፊ፣ ኣብ ዕዳጋ ሓሙስ ብዙሓት ብጾትና ይርከቡ ስለ ዝነበሩ፣ ፈዳይን ዝኾነ ይኹን፣ ፈዳይን ዝኾነ ይኹን ተቓላሳይ ካብ ዝኸደ ከይዱ ኣብ ዝወዓለ ውዒሉ ኣብ ዕዳጋ ሓሙስ እዩ ዝእከብ ነይሩ። ስለዚ እቲ ቦታ የድልየና ስለ ዝኾነ ምስ ሞት ኣለቃ ኣፈወርቂ ትፋለጥ ኢኻ እሞ ኣፋልጠና ኢሉኒ። ንዕኡን ሳልሕ በላይን ሒዘ ከይደ። ሞት ኣለቃ ኣፈወርቂ ኣብ ቤት ጽሕፈቱ ተራኺብና፣ ወጺኡ ኣብ ማእከል ማኪንኡ ኣኼባ ኣካይድናን ተራኺቡን እቲ ጉዳይ ዝድለ ፈጺሙ ኣብርሃም ተኽለ። ካብኡ ሓሊፉ እውን ምስ ኮሎኔል ዑመር ሓሰን ናይ ፊናንስ ፖሊስ ኣዛዚ ኣብ ጥቓ ኮማሳሪ ሓማሰይ ንኸይድ ነይርና ምስ ኮሎኔል ኣብርሃም ተኽለን ጅግና ኣብርሃም ተኽለን ሳልሕ በላይን ይኸዱ ነይሮም ብብሽክለታ። ወዲ ዓሊ ኢሎም ጠጠው ኣቢሎም እንዳተዛረብና ምስ ረኣየ ኮሎኔል፣ ምኽንያቱ ንዓይ ይጥርጥረኒ ስለ ዝነበረ፣ ሰምዕ ስለ ዝነበረ፣ ቆቡዕ ገይሮም፣ ጃኬት ገይሮም ገለ ምስ ረኣየ ይሓትኒ ማለት እዩ። እንታይ እዮም እዚኦም? ኣሕዋትና ድዮም ይብለኒ። እዎ ኣሕዋትና እዮም እብሎ ኣነ ብድፍረት። ከፋልጠካ ትደሊ ዶ? ይብሎ። ሕጂ ዝኾነ ሓላፊ ኣብቲ እዋንቲ ንህይወቱ ይፈርሕ ስለ ዝነበረ፣ ከተፋልጦን ከተላልዮን ብጣዕሚ ይግደስ እዩ ነይሩ። ንኣብርሃም ተኽለን ንሳልሕ በላይን ረኺበ ኣብታ ላቴርያ ጥቓ እንዳ ፊናንሳ ዘላ ተቋጺርና ነይርና። ክራኽበኩም ምስ ኮሎኔል ኢለ ኣእትየ ኣብ ማእከል ቤት ጽሕፈት ናይ ፊናንሳ ተራኺቡን ኣብ ደገ ቆጸራ ገይሩ እውን ተራኺቡን ዘድሊ ስራሓት ከኣ ይሰርሕ ነይሩ። እቲ ትብዓት ናይ ኣብርሃም ተኽለ ናይ ብሓቂ ዘይርሳዕ እዩ። ብዙሕ ጽፉፍ ስራሓት እውን ሰሪሑ ኣብ ኣስመራ። ዝሰርሖ ኣብርሃም ተኽለ ልክዕ ካብቶም ቅድሚኡ ዝነበሩ ብዙሕ ዝሰርሑ ስራሕ ፈዳይን ከም በዓል ኣሕመድ ኣስመራ ከምኦም ሰሪሑ ኣብርሃም ተኽለ። ኣብርሃም ተኽለ ተባዕን ጅግናን ነይሩ። ከምቲ ዝበለቶ ሓፍቱ እውን ኣብርሃም ተኽለ፣ ኣብ ጉሉጅ ወገን እምኒ ሓጀር ማለት እዩ። ኣብኡ ንብጻዩ ዓብዱ መሓመደይ ከውጽእ እዩ ተሰዊኡ። ብጻዩ ገዲፉ ከይከይድ። ሓቂ። ስለዚ ኣብርሃም ተኽለ ዝርሳዕ ኣይኮነን። ሕጂ እኮ ተኣብየኒ ስለ ዘላ ቴሌፎን ንፋስ ስለ ዘሎ ግን ኣብ መጻኢ ኣስፊሕና ክንገልጾ ኢና። ወየቐንየለይ። ኦኬ፣ thank you፣ ዓሊ ዓንተር። Thank you very much። ኣቐዲመ ዝኮለፍኩኻ ሰብ ነርካ፣ መን ኢኻ ዝበልካኒ? መሓሪ ተስፋ ይበሃል ካብ ጀርመን። ኦኬ፣ መሓሪ፣ ርስዕዮ። ብድሕሪኻ ካልእ ሰብ ኣሎ። መሓሪ ቀጽል፣ ከመይ ኣለኻ? ጽቡቕ ኣለኹ የማነ፣ ከመይ ኣለኻ? ኣማን ኣማን፣ ነታልከና ናልከና ኣብዚኣ ለለ ንብል። ተማም ተማም፣ ናይ ብሓቂ ዘሐጉስ እዩ። ናይዞም ጀጋኑ ብጾትና ክትዝክሮም ከለኻ ናይ ብሓቂ ሓበን ይስምዓኒ። ቀጽሎ እብለካ። Thank you። ክኣቲ እንተ ደኣ ኮይነ ኣብቲ ናይ ታሪኽ ናይ ወዲ ዓንደለ፣ ናይ ብሓቂ ናይ ወዲ ዓንደለ ዓቢ ጅግንነትን ዓብን ታሽሙን ዘፍረየ ናብ ሰውራ ኤርትራ እዩ። ብሕልፊ ኣብ ከተማ ኣስመራ ፈዳይና ናይ ብሓቂ ታሽሙ ዘማዕበለ ጅግና ብጻይና እዩ። ስለዚ ናይ ኣብርሃም ተኽለ ታሪኽ እንታይ ሽሙ ክገብሮ እንተ ደኣ ኮይነ፣ መጀመርያ ተማሃራይ ኣዲስ ኣበባ እዩ። ካብ ኣዲስ ኣበባ ብ1963 ካብ ኣዲስ ኣበባ ነቒሉ ብሑመራ ገይሩ ንገዳሪፍ እዩ ኣትዩ። ካብ ገዳሪፍ ብከሰላ ኣትዩ ብጾትና ገይሩ ናብ ተጎርባ ዝመን ሽሙ ሞግራይብ ብሓንሳብ ተድሪብ ወሲድና ማለት እዩ። ኩላህና ደቂ ከበሳ ዝነበርና። በስመራ ዝመጸ፣ በኣዲስ ኣበባ ዝመጸ፣ ብሙሉኣና ባጋ ዋላ ደጊጋ ኹን ዋላ ቀሺ ኹን ኩላህና እትዮም ናይ ሳንታ ፋሚልያ ናይ ኣስመራን ናይ ኣዲስ ኣበባን ብሙሉኣና ናይ 73 ዝነበርና ብሓንሳብ ኢና ነርና። ኣብቲ ግዜ እዚ ኣብርሃም ናይ ብሓቂ ጠባየኛ እዩ። ዋላ ሓንቲ እቲ ናይ ፖለቲካ እንታይ ሽሙ ከማን ናይ ብሓቂ ሕቶ እንታይ ሽታት ከምቲኦም ናይ ዩኒቨርሲቲ ተምሃሮ እንታይ ሽታት ኣይገብርን እዩ። እዚ ኩሉ ወዲእና ናይ 6 ወርሒ ተድሪብን ፖለቲካዊ ቤት ጽሕፈትን ኣብ መደባት እናተመዲብና ማለት እዩ። ንሕና ብምሉእና ክንምደብ ኮልና ናብ ሕሳባት ኣብ ኮሎግዛይ፣ ንሓማሴን፣ ንኸረን፣ ንቆርዘን ንምሉእ ክንፈላለ ኮልና፣ በዓል ኣብርሃም ኣብ ፖለቲካዊ ቤት ጽሕፈት ጸዊዖም ናይ ካድራት ኣሽሙ፣ ብድሕሬና እዮም ተሪፎም። ድሕሪ ዓመት ክኸውን ንኸበሳ መጺኦም ማለት እዩ ብድሕሬና። ንሕና ዓመት ጌርና ጸኒሕናዮም ኣብ ከበሳ ማለት እዩ። እዋ። ድሕሪኡ እቲ መደባቶም ኣብቲ ህዝባዊ ማሕበራት እዮም ነይሮም፣ ምስ በዓል ዓብደላ ሓሰን፣ ምስ በዓል ፀሃየ ፖለቲካ ኮሚሽነር ነበረ። እዋ። ምስአን ሕሳባት ዝኸዱ ይነበሩን ሓቂ ሓይስ። ዳሕረይ ኣብ ክፍታት ምስ ኮነ ግን ምስ በዓል ተኽላይ መዘንገ፣ ምስ በዓል ዓንዳይ ተኸስተ፣ ምስ በዓል ግደይ ሓማ መዲቦም ከም ዘእተዎም በዓል ዓብደላ ሓሰን፣ ሓበሬታ ነይሩና ማለት እዩ። እዚ ኩሉ ናይ ውሽጢ ከተማ ከማን ይሕብሩና፣ ንኣቱ ድላይና ጌርና ከዓ ንወፅእ ነርና፣ ብዝሳቶም ዘፅንዕዎም፣ ብዝሳቶም ታሽን ዝገብርዎን። ስለዚ እቲ ከባቢ ስለ እንደበልና 62 ብወገን ሰሓርቲ ይኹን ብወገን ወክድባ ኹን ናይ ዝኾነ ናይ ቀረባ እንታይ ሽታት ነርና እዮም ማለት እዩ። ስለዚ እቲ ኩሉ መፅናዕትታት ዝግበር ነበረ ውሽጢ ብምሉኡ ንሳቶም እዮም ዝገብሮ ነይሮም። ሓይልታት ድሕር ደልዮም ባጋብ ጥቕኦም ስለ ዘለና ጠዋሊ ፅውዕና ንታሽም ንገብሮም ንሕግዞም ነርና። ካብዚ ንሕና ኣዲስ ኣበባ ከይደ ማለት እዩ። ንሳቶም ኣብ ውሽጢ ነይሮም ድሕሪ ጉባኤ ናይ 75 ባጋ ሕጂ ኣብ መርሕነት ገድላዊ ባይቶ ይምረፅ። ንመደብ ኢሎም ባጋ ንባርካ ወስድዎ። ባርካ ከዓ ኣብቲ ናይ ሓይልታትን ናይ 77 ናይ ውግእ ናይ ጎልጅ ከም ዝተሰወ ይፈልጥ ማለት እዩ። እወ። ስለዚ እቲ ታሪክ ኣመፃፅኡ ናይ ወዲ ዓንደለ ናይ ብሓቂ ብቆለል እዩ ነይሩ። ብፆቱ እውን ኣለዉ ኣብዚ። ዋላ ጀነራል ተኸስተ ከማን ሓደ ካብኦም ምስኦም ዝመፀ ካብ ኣዲስ ኣበባ እዩ። እወ፣ እሱ ንሻዕብያ ከይዱ ሽዑ። እወ፣ ኣብ ሑመራ ተፈላለዮም። እወ። ስለዚ ብከምዚ ገይረ ታሽሙ ክገብሮ ክእል ናይ ወዲ ዓንደለ ናይ ከተማ ግን ንከተማ ናይ ፈዳይን ዘፀውዓ ካልእ ብውሽጢ ከምዚ ወዲ ዓንተር ክብሎ ዝፀንሐ ኣሎ እንዲ ኩሉ ታሪክ ተታሪኾም። ግን ከምቲ ናቱ ታሽሙ ኣስመራ ዝተቆፃፀርናያ ግዜስ ኣይነበረን። እቲ ሓደ ንዓይ ዘደንቐኒ ኣነ ሪኦ ነይረ እንደ ኣስመራ ግን ፈዳይን ምዃኑ መን ፈሊጥዎ? እወ። ኣብቲ ማእኸል ከተማ ምስቶም ኣምሓሩ ኮፍ ኢሉ እዩ ዝዕልል፣ ምስቶም ኣፋንጓይ ዲኻ ትብሎም ዋላ ገለ ትብሎም ኣብ ባር ኣሜሪካ ኮፍ ኢሉ ይዕልል። ያ። ሕጂ ኩላታ ወረ ሽዑ ግዜ ገኒና ዝነበረት ኣብርሃም ተኽለ፣ ኣብርሃም ተኽለ ትብል እያ። ንሳቶም ከዓ እዚ ኤርትራዊ ኢሉ ኣንታ እዚ ኣብርሃም ተኽለ ዝበሃል እንዴት የመሰለ ነው፣ ሰይጣን የሆነ ፍጥረት ገለ መለ ብልዎ፣ ንሱ ከዓ ምስኦም ኮይኑ ላሰሓቐ፣ "ሸይጣን ዝኾነ እዚ ሓደ መዓልቲ ክንረኽቦ ኢና" ገለ መለ ብሎም ኢሎም። ያ፣ ያ። ኣብኣ ኮይኑ ውሳነ ይወስድ። ገርመካ እዩ። ድፍረት ነይርዎ፣ ናይ ሓቂ። ብጣዕሚ ድፍረት ድፍረት። ነይርዎ። ንሱ ኣቋሪፀካ ኢልካ እምበሪ? ኣቋሪፀካ እምበር ናይ ኖ። ሓቂ ድፍረት ነይርዎ። ብጣዕሚ። ያ። ወዲ ካስማይ እውን ከምኡ እዩ ነይሩ። ወዲ ካስማይ እውን፣ ያ፣ ያ። እወ። ወዲ ኦራይት። ካስማይ እውን ምስ እዩ ኣብ መዘጋጃ ቤት ተሰዊኡ፣ ያ። ንኣዲስ ኣበባ ከይደ ኢልካ ነይርካ፣ እንታይ ከም መደብ ዲኻ ኬድካ ወይስ ትምህርትኻ ክትቅፅል ኢኻ ተመሊስካ? ናይ ፈዳይን ነይረ እምበር ኣዲስ ኣበባ። እሞ ስለ ናብኣ እንዲ ክመፀካ ደልየ። እወ፣ ተረዲእ ኣሎ። ኣብኣ እታ ሓንቲ ስርሒት ነይራ፣ ትፈሸለት መስለኒ ናይ መንግስቱ። እወ። ኣብኣ ነይርካ ዶ? ነይረ። ከመይ እያ? ቁሩብ ዶ ትዘንትወልና? ዋ፣ ክዘንትወልካ ክእል እየ፣ ዋላ ሓንቲ ችግር የብሉን። እወ፣ ጽንሓኒ መዓስ ኣብዛ ላይን ጠጠው ኣቢለካ ዘለኹ። Thank you for waiting. Please wait little bit. ቁሩብ ተጸበየኒ። ኣራይ ደሓን። ኦኬ። እቲ ኣደናቒት እያ እታ ስራሕ። እቲ ናይ ፈዳይን ስራሕ ናይ ተጋድሎ ሓርነት ኤርትራ ሲ፣ ኣብ ሙቪ ክትርእዮ እንተዘይኮይንካ፣ ዝረኣኻዮ ከምኡታት ዝኣመሰለ ክስራሕ እንተዘይኮይንካ፣ ብሓቂ እቶም መንእሰያት ናይቲ ዕድመ እቲ ንስኻትኩም ኣብቲ ግዜ እቲ ከም ዝኣመሰለ ተግባራት ክፍጽሞም ኢልካ ኣይትሓስቦን ኢኻ። ኣብ ሕምብርቲ ጸላኢ ኮይንኩም ኣብ ማእከል ኣስመራ ንኢትዮጵያ ራዕዲ ፈጢርኩም ላዕልን ታሕትን እንዳበልኩሞ ሓሊፍኩም ኣብ ኢትዮጵያ ከዓ ነቲ ዘሎ መሪሕ፣ ማለት ሲ፣ ስጉምቲ ንክትወስዱ ንኢትዮጵያ ማኻትኩም ይገርመካ እዩ። ከመይ ነይሩ እዚ? ትእዛዝ እዩ። ትእዛዝ ድሕሪ ኣብቲ መትከል ኣሚንካ ናይ ግድን ድሕሪ ተወጂህካ፣ ተወጂህካ የማነ። እወ፣ እሱ ትእዛዝ ምዃኑ ይፈልጥ እየ፣ ግን ስርሒት ገሪሙና ኣነ። እወ፣ ስለዚ ኣነ ሕጂ ነስመራ እዮም መዲቦምኒ ነይሮም፣ ድሕሪ በዓል ሽሙ ማለት እዩ። ግን እቲ ናይ ኣዲስ ኣበባ በዓል ሳራ፣ በዓል ሃብተ ንጉሴ፣ በዓል ገብሩ ምስ ተመልሱ፣ ከም መተካታ ሸውዓተ ሰባት ኢና ተመሪፅና ከይድና ነርና። እወ። ሸውዓተ ሕጂ፣ ክልተ እኳ ተሰዊኦም እዮም። ክልተ ዋልድን፣ ያ ኣለና ዳርጋ መብዛሕትና። ጽቡቕ፣ ብጣዕሚ ጽቡቕ። ወዲ ልቡ ተሰዊኡና። ተስፋይ በላይ ከዓ ሓዉ ምስ ተመለስና ኣብ ኣስመራ ምስ እዮም ናይ ፋሉል ዝነበሩ ግዜ ምስ በዓል ኪዳነ ዓንደ መስቀል ኣትዩ ማለት እዩ። ኣብ ኣስመራ ተሰዊኡ። እወ። እቶም ካልኦት ግን ኩሎም ዳርጋ ኣብ ደገ እዮም ዘለዉ። ከመይ እያ ነይራ? ከመይ ፈሺላ? ስለዚ እቲ ናይ ዓመልያ ድሕሪ ኮይኑ እቲ ብዝያዳ ንሕና በይንና ኢና ኣቲና ነርና፣ ከም እቲ መተካእታ ናይቶም ዝነበሩ ብጾት። እወ። ኮይኑ ግን ድሕሪ ዝመጸና ሓድሽ መምርሒ እንተዝኣልዩ እቲ ናይ EPRP ምሕዋስ ምሳና እዩ። EPRP ምሳና ዝቃለሱ ነይሮም ኣብኡ። ዳርጋ ንምህሮም ነርና ከማን፣ ኣብ መብዛሕትኦም ኣየር ፖሊስ ገለ መለ። ኣብኡ ናይ ታይም ቦምብ ይኹን ናይ ፈንጂታት ይኹን ናይ ገመለ ንምህሮም ነርና። ድሓረይ እዚ መደባት ናይ ታሽሙ ምስ ኣምጻና ባጋ ንሕና መደብና ከምዚ ከምዚ መሰልናዮም እዚ ናይ ምዕናው ናይ ጥይት ፋብሪካ ኹን ዋላ ጎተራ ኹን ዋላ ኤሌክትሪክ ኹን ሴዳው ብምሉእ እዚ መደባት ኣለና። ዋላ ድሬዳዋ ክንከይድና መሰልናዮም። ኣብዚ ባጋ ንሳቶም ሕጂ ይቃወሙና። ስለምንታይ ንሕና 99 ካብ ሚእቲ ኣብ ትሕቲ ቁጽርና ስለ ዘሎ፣ እዚ ንብረትና ከዓ ንሕና ክንዓኑ ይንደሊና። ስለዚ ንሕዚ ክተቋርጥዎ ኢሎም ባጋ ሕጂ ንዓና ታሽንጎም ናቃወሙና ማለት እዩ። ያ። ምስ ተቃወሙና ባጋ ንሕና ከዓ ጠዋሊ ንሜዳ ንሰድድ ማለት እዩ። እዚ ከምዚ ከምዚ ዝበልኩምና፣ ከምዚ ዝበልኩምና፣ ከምዚ ዓይነት ኣረኣእያ ስለ ዘለዎም፣ ወንሕና እውን ምስኣቶም ክንቃለስ እወ። ኣለኻ ዶ? ተስፋይ መሓሪ፣ ወዲቕካ ኣለኻ። ኦኬ፣ ጽበየኒ ዝጸናሕካ። Go ahead now። ሰብ ወዲቑ ስለ ዘሎ። ሕራይ፣ ትሰምዓኒ ኣለኻ? እወ። መን ኢኻ ኢልካ ዝነበርካ ሽምካ ረሲዐያ። መጀመርያ ኣነ ጠዓመ ይስሐቅ እበሃል ካብ ስቶክሆልም ሽወደን። መርሓባ። መጀመርያ ሰላም ሓው የማነ፣ ብሓፈሻ ኸዓ ኣሰናዳእቲ ናት። ብመሰረቱ ታሪክ ጅግና ሓርበኛ ኣብርሃም ተኽለ ወዲ ዓንደለ ብሓደ ምሸት ኣዘንቲኻ ዝውዳእ ኣይኮነን። ኣይኮነን። ይኹን እምበር ከምቲ ብጸይቲ ክብርቲ ሓፍትና ኣበባ ዝገለጸቶ፣ ነዚ ዘሐብን ብጻይና ኣብርሃም ኮነ ናይ ካልኦት ብተመሳሳሊ ብኸምዚ ኣገባብ ክትገልጽዎ ከለኹም ብሓቂ ዝምስገንን ዝምጎስን እዩ። ታሪኽ ብጻይ ጅግና ኣብርሃም ብሰፊሑ ከም በዓል ሓርበኛ ብጻይ ሕድራይ ካልኦት ብዙሓት እውን ገሊጾሞ እዮም። ሕጂ እውን ከምዚ ኣቐዲሞም ብጾት ክገልጽዎ ዝጸንሑ፣ ናይ ብሓቂ፣ ሰፊሕ ዝኾነ መግለጺ ኣለዎ። ብወገነይ ክብሎ ዘለኒ ግን፣ በዚ ኣጋጣሚ ናይ ሎሚ ቅድሚ 2 ሰዓት እየ ሕጂ ሰሚዐዮ ማለት እዩ። ነዚኣ መደብ እዚኣ ቅድሚ 2 ሰዓት እየ ፈሊጠ። ኣበባ ነጊራትኒ። ኦኬ። ሕጂ፣ ነዚኣ እውን ከይትሓልፈኒ ኢለ እየ እንዳጎየኹ መፅየ ማለት እዩ። Thank you። ብዝኾነ ግን ኣብዚ ኣነ ብወገነይ ኣብዚ ቅፅል ግዜ ዝፈልጦ ከዘንቱ ደስ ምበለኒ። ነዚ እውን ብትሕትና ሓተኩም። ጸገም የብሉን። እወ፣ ስለዚ፣ ምኽንያቱ ብጣዕሚ ኣገዳሲ እዩ። ኣነ ኣብቲ ናይ ስርርዕን፣ ናይ ውደባን እየ ዝሰርሕ ነይረ። ምስ ኣብርሃም፣ ስዉእ ጅግና፣ ሓርበኛ ኣብርሃም፣ ሰፊሕ ዝኾነ ኣብቲ ናይ ውደባን ናይ ስርርዓትን ብዙሕ ስርሒታት ነይሩኒ ማለት እዩ። ናይ ሜዳን ብዝኾነ በቲ ናቱ ብቐጥታ ይኹን ብተዘዋዋሪ፣ ዝፈልጦ እውን ብዙሕ ናቱ ስለ ዘሎ፣ ካብዚ፣ ብጾት ዝገለጽዎ ዘይፍለ ካልእ እውን ተወሳኺ ዝኾነ ንመጻኢ ኣነ ተስፋ ገብር፣ ተኸታታሊ ኣብ ዝመጽእ ዘሎ ሰሙን ይኹን ወይ መደባት ክትገብሩሉ ተስፋ ገብር። ጽቡቕ። የቐንየለይ። ነዚ ምግባርኩም ግን ብሓቂ ኣመስግነኩም። ነዚ ኸኣ ቀጽልዎ። እዚ እየ ክብለካ ዝደሊ። I hope ብትሕትና ግን ከምዛ ቀዲመ ዝገለጽክዎ እዩ። All right, thank you። ጽቡቕ ምሸት። ቅድሚ ሕጂ ምስ ሕድራይ ተራኺብና ኔርና ኢና። ሕድራይ ዘይብሉ ዝነበረ ተራኺብና ኔርና ኣብቲ ምስ ሕድራይ ዘካየድናዮ እወ። ናይ፣ ያ። ትዝክሮ ተኾይንካ። ጽቡቕ ኣለኻ እውን፣ ሕጂ እንዳተዘከረኒ እወ። መጺኡ። እወ። Thank you። ኣብቲ ናይ በዓል ጀነራል ጎይትኦም ዝነበረ ስርሒት ናይ ስድራ ቤቱ እወ። ኣብዚ ብሓባር ዘካየድናዮ ሕድራይ ዝገልጾ ነይሩ ማለት እዩ። All right። ንምዝካርካ። እወ። ደሓን። የቐንየለይ Thank you። የማነ፣ ንኹልኹም፣ ኣሰናዳእቲ። Thank you። ንኹልኹም ተኸታተልቲ ከኣ በዚ ኣጋጣሚ ምናልባት ዝፈልጠኩም ተሊኹም ሕጂ፣ እንኳዕ ኣብ ከምዚ ኣራኸበና። ንኹልኹም ብጾት ዋላ ብኣካል ተዘይተራኸብና ኣብቲ ናይ ቃልሲ ናይ ሓባር ብጾት ኢና ኔርና ማለት እዩ። ስለዚ ከምዚ ብህይወት ሃሊና ኣብ ከምዚ ክንራኸብ እውን ብጣዕሚ እዚ ዕድል እዚ ተኸፊቱ ከምዚ ንዝሓለፈ ታሪኻት ክንስንድ፣ እዚ ጽቡቕ ኣጋጣሚ እውን እንኳዕ ከምዚ ኣራኸበና። ሰላም እብለኩም ንኹልኹም። የቐንየለይ። Thank you። 88.1፣ ሃሎ፣ ኣብ ላይን ዘለኻ መን ክብል? ኣነ ከማል እየ ናዝ። መርሓባ ከማል። መርሓባ ናዝ፣ ንእሽተይ ትምላእ ኣላትኒ ብኣ። ወል ሓንሳእ ጽንሓኒ በል። ኣብ ላይን እትየካ ዘለኹ መን ክብል? ናዝ ከመይ ኣለኻ? ጽቡቕ፣ መን ክብል? ኣነ ሃይለ ወልዱ እበሃል፣ ካብ ሎንዶን እየ ዝድውለልካ ዘለኹ። ኦይ፣ ኦኬ። መርሓባ። ሓንሳእ ጸበየኒ፣ ከማን ኣሎ ቅድመኻ። ያ፣ እንታይ እየ ክብለካ ደልየ መስለካ? ከማል ኣሎ ቅድሜኻ፣ እሞ ቁሩብ ዶ ትጽበየኒ? ወይስ ከማል ደሓን ኢኻ ንሃይለ ወልዱ ከሕልፎ? ኖ፣ ኖ፣ ሃይለ ወልዱ ኣነ ሕልፎ ደሓን። ሓበሬታ እየ። ኦኬ። ሓበሬታ ጥራሕ እየ ክብል እየ። Go ahead፣ ሃይለ ወልዱ። እወ፣ እንታይ ካብዚ በዚ ናይ ሎሚ መደብሲ፣ ረቢት ለይት ክኸውን ይኽእል። ክልተ ሰብ ዓዲመ ኣለኹ። I hope ሰምዑኒ ክህልዉ። እወ። ሓደ መስፍን መንግስቱ እዩ። መስፍን መንግስቱ ንኣብርሃም ተኽለ ካብ ኣዲስ ኣበባ መዋፅእቲ ናብ ጀብሃ እዩ። ኦኬ። ሕጂ እንተኽኢለ ክኣትዮ ኢሉኒ ስለ ዘሎ፣ ሕራይ። ካልኣይቲ፣ ሓፍትና መብራት ደረስ እያ። ኦ። ንሳ እውን ሕራይ ኢላሃኒ ስለ ዘላ፣ ሕጂ ምናልባት፣ ጀጋኑ ናይ ዓዲ እንግሊዝ። ደልዩ ከይኮኑ ሲስተም ምፍላጥ እውን ስለ ዘድሊ፣ ደንጉና እውን ኣቲና ንህሉ ንኸውን ኢና። ንምትሕስሳብ እሞ፣ I hope they will be involved. If not፣ ካልእ ሓበሬታታት ዳሕራይ ክምለስ እየ ኣነ። የቐንየለይ። ሕራይ፣ ስለዚ ደዊሎም ክኣትዉ እዮም ማለት እዩ። ኦኬ፣ ከማል፣ መርሓባ። ቅድሚ ከማል ኣብ ሓደ ሰብ ኣሎ። ኣብ ላይን ኣእቲካ ዘለኹ መን ክብል? ኣብ ላይን ኣእቲኻ ዘለኻ፣ ፕሊስ። ኖ፣ ኣነ ወፂአ ጸኒሐ ተመሊሰ ደሓን። ኦ፣ ኦኬ፣ ወዲቕካ ነይርካ፣ እወ። ሕራይ፣ ንኸማል እምበኣር ክቦታ ዕድል። ከማል፣ ጎ ሄድ፣ እታ መወሰኽታ ትብላ ዘለኻ። ኦራይት፣ ሕራይ። መጀመርያ ሎመዓልቲ ምስ ብዙሓት ኣራኺብካና። ብፍላይ መሓሪ ተስፋይ፣ ካብ ህዝብኻ ድምፅኻ ጠፊኡ ኣሎ። ብዙሕ ታሪኽ ኣለካ። ንስኻ እውን ገለ ማዕጾ ኣርሒኻ ኣብዚ ናይ ህዝቢ መራኸቢ እንተትኣቱ ጽቡቕ ነይሩ ይብለካ። ጠዓመ ኢሳቕ ሰላም፣ ከመይ ኣለኻ? ስርናይ ክትበሃል ከለኻ ብሪጌድ 77፣ ኣነ ኸኣ ኣብታ ሳልሰይቲ ሓይሊ፣ ካድር ሓይሊ ዝነበርኩ እየ ዝዝክረኒ ትኸውን ኢኻ። ሃይለ ወልዱ ኸኣ ድምፅኻ መርሓባ፣ ብምስማዕ መን ኢኻ? ተሓጒሰ ኣለኹ። መርሓባ፣ ከማል። መን ኢኻ? እስኪ። ኣዝማሪኖ። ከማል ኢብራሂም ይበሃል። ኦኬ፣ ከማል። ኦኬ፣ ሕጂ ከይኹነካ የቐንየለይ። ዳሕራይ ስልክኻ ክትገድፈለይ ኢኻ። ሕጂ ሕራይ፣ መደብ ካብ ናዝሬት። ከየባላሹ። ሕራይ፣ ደሓን ሕራይ። ቀጽል ከማል ኣብታ መመላእታ ዝበልካያ። ሕጂ ናብ ኣበባ እንዲ ክምለስ፣ ኣነ I think ንሳ ዝያዳ ከባቢ ኣበይ ነይራ ኣበይ ኣይነበረትን ትፈልጥ እንድያ፣ ግን ቅድምቲ ካዜርማ ሞሶሊኒ ናሽናል ባንክ ተቐይሩ ነይሩ። ናሽናል ባንክ ኣብቲ ናይ ፖሊስ ዝነበረ ዘርኣይ ደረስ ኣደባባይ እያ። እምበር እወ። ኣብቲ ካዛ ደሊ ኢጣልያ ንከለዉ ገዝኦም ጽቡቕ ገይረ ይዝክሮ እየ። ኦኬ። ስለዚ ንዓ እንተኣሽሙ ንምግባር እየ። ብዝተረፈ ብጾተይ ኩልኹም ሰላም። ንዕምብቦ፣ እዚ ዕምባባ፣ ብደም ስዉኣት ዝዓምበበ፣ ገረብ እዩ። ሓላፍነትና ከኣ እዩ በዚ ኩሉ ተደሪኽና ክንዛረብ ወይ ክንገልጽ። ስለዚ ኣጆኹም ይብል፣ ወዲአ ኣለኹ። Thank you. Thank you ከማል። Okay, let's go. ወዲእካ ጸኒሕካ ዓንተወይ። ኣለኻ ዶ? መሓሪ ተስፋይ። ክሰምዕ እየ። ምኽንያቱ ንከማል ክሰምዖ ጸኒሐ፣ ኣብኣ ከለኹ ዓጽየ ኣለኹ። መሓሪ እንዲኻ ንስኻ ኣቲኻ ዘለኻ ሕጂ? መሓሪ ዲኻ? ትሰምዕ ኮፍ ኢልካ ዘለኻ መሓሪ ተስፋይ ዲኻ ካልእ ኢኻ? ኣነ ጠዓመ ከይከውን፣ ኣነ ጠዓመ። ኦ፣ ጠዓመ። እሞ ጥራይ ሕጂ እንታይ ገይረያ ዘለኹ? ከለኹ ጥራይ እቲ ድምፀይ ዓጽያ ጥራይ ኣለኹ። እወ። ደሓን ኣይተውርደኒ። ኖ፣ ሕጂ ግን እንታይ መሲሉካ? ቅድም፣ ሕራይ እስከ ጽናሕ፣ ሓደ ሰብ ደዊሉ። እንድሕር ሰብ ዘይሃልዩ ሲ፣ ኦኬ፣ ሃሎ፣ መን ክብል? መስፍን እየ ካብ ሆላንድ። መርሓባ መስፍን። ፕሮግራም ጀሚሩ ድዩ ክኣቱ ወይ ከዓ ክሰምዕ ደልየ? ጀሚርናስ ከማና ምውዳእና ንኸይድ ኣለና። Go ahead። ገና ሓደ ሰዓት እንድሕርኣና ኣለና። ኦኬ። ኣልሙሂም በቲ ናይ ኣብርሃም፣ በቲ ኣርእስቲ መሰረት እየ ናተይ ርእይቶ ክህብ። ኦኬ። ካበይ ክጅምር? መስፍን መንግስቱ ይበሃል። ምስ ኣብርሃም ተኽለ ብሓንሳእ ካብ ኣዲስ ኣበባ ዝወጻና ማለት እዩ። ኦኬ። ኦኬ፣ ኣልሙሂም ንሕና፣ ኣነ ከም ብናተይ ክጅምር፣ ኣነ ኣዲስ ኣበባ ተወሊደ፣ ኣዲስ ኣበባ ዓብየ፣ ኣብ ኤርትራ ፈጺመ ኣይነበርኩን ማለት እዩ፣ ቅድሚ ሜዳ ምውጽኤይ። ስለዚ ምስ ስዉእ ኣብርሃም ተኽለ ምናልባት ኣብ ጁላይ ኦፍ ጁን 71 ኣብ ኣዲስ ኣበባ ተላሊና ማለት እዩ። እወ። ኣብቲ ናይ ኢትዮጵያ ተምሃሮ ምንቅስቃስ ከሎ፣ ንሕና ከማን ከም ዕባይ ደቂ ኣዲስ ኣበባ ምስቲ ተምሃሮ ናይ ኢትዮጵያ ኢና ንንቀሳቀስ ነርና። ሓቂ። ብሓጺሩ ከየንውሖ፣ ኣብዚ ኣጋጣሚ ምስ ጅግና፣ ሽሙ ብርጋዴር ጀነራል ተኸስተ ሃይለ ተላሊና፣ ስዉእ ኣብርሃም ተኽለ እውን ተላሊና። ስለዚ ብሓንሳእ ኣብ ኣዲስ ኣበባ ከም መሓዙት ነርና። ብዛዕባ ጉዳይ ናይ ሃገር ናይ ኤርትራን ካብኦም ፈሊጥና ክብለካ ክእል። ንምንታይ ንሕና ኣብ ኲናት ወድና ዓቢና፣ we have never idea ኣይነበረና እንታይ ኣሎ ኣብ ኤርትራ እውን። ስለዚ በዚ ዝተላዕለ፣ ኣብ ዳርጋ መጨረሻ 72 ንስዉእ ኣብርሃም ተኽለ፣ ተኸስተ ሃይለ፣ ኣነ፣ ክብሮም፣ ሰለሞን ብሓንሳእ ተበጊስና ብመገዲ ጎንደር ንሜዳ ክንወጽእ። ስለዚ ከምቲ ኣብ ታሪኹ መሹ ተኸስተ ሃይለ ዝገለጾ እውን ስጋዕ ሑመራ ብሓንሳእ መጺና፣ ካብ ሑመራ ተኸስተ ሃይለ ገዲፉና ከይዱ ማለት እዩ። ንህዝባዊ ሓይልታት ኣትዩ፣ ንሕና ብመገዲ ገዳርፍ ንሜዳ ክንኣቱ ኣብ ገዳርፍ ተኣሲርና። ዝተኣሰርናሉ ምኽንያት ከኣ ሃይለ ስላሴ ሽዑ ንገዳርፍ መጺኦም ነይሮም፣ እቲ ናይ ሳውት ሱዳን ሽግር ዝነበረሉ ግዜ ተገፊፍና ተኣሲርና ማለት እዩ። ሓደ ወርሕን ገለን ጸኒሕና ኣብ ገዳርፍ። ኣነ፣ ኣብርሃም ተኽለ፣ ክብሮም፣ ሰለሞን። ድሕሪኡ ወኪል ናይ ተጋድሎ ኤርትራ ዝነበረ ገዳርፍ መጺኡ ኣውጺኡና ንከሰላ ንመጽእ። ካብ ከሰላ ሜዳ ንኣቱ ማለት እዩ። እዚ ኩሉ ጉዕዞ ክወስድ ከሎ ማለት 73 ወርሒ 2፣ 73 መጀመርያ ኮይኑ፣ እዚ 73 ወርሒ 2 የካቲት ከም ዝዝከረኒ ብዙሓት ካብ ኣስመራ መጺኦምና ማለት እዩ። ከም በዓል ስዉእ ኣርኣያ ተስፋላሴ፣ ስዉእ ኪዳነ ዓንደመስቀል፣ እቶም ናይ 73 ጀማዓትና ማለት እዩ። ብሓንሳእ ተዓሊምና። ስለዚ ካብዚኣ ንኔው ምስ ስዉእ ኣብርሃም ተኽለ፣ ኣነ ናብ ካልእ መደብ ተመዲበ፣ ንሱ ጸጥታ ተመዲቡ፣ በዚ ተፈላሊና። ነዊሕ ግዜ ኣይተራኸብናን። ዝተራኸብናላ ግዜ ንመጨረሻ፣ ቅድሚ መስዋእቱ ማለት እዩ፣ 78 ወርሒ 5፣ ተዘይተጋግየ፣ ኣብ ሕመረት ኮልቦ ዝበሃል ቦታ ኣብኡ መደብ ነይሩኒ። ኣብኡ መጺኡ ክልተ መዓልቲ ብሓንሳእ ጌርና። እዚኣ ናይ መጨረሻ ሰዓት ነይራ ማለት እዩ። ስለዚ ብሓጺር ኣቢለ እየ ከም ዝገልጾ ደልየ። ከምቲ ንስኻ ምስኡ ካብ ኣዲስ ኣበባ እተበገስካዮ እሞ፣ ኣብርሃም ተኸለ ሽዑ ክትርእዮ ከለኻ፣ ከምዚ ሕጂ ታሪኽን ቅያን መስተንክርን ሰሪሑ ዝዝንተወሉ ዘሎ፣ ከምኡ ዝስራሕ ሰብ ኮይኑ ዝረኣየካ ነይሩ? ሓቂ ንምዝራብ፣ ስዉእ ኣብርሃም ተኽለ ምስ ተላለና፣ መጀመርያ ነገር፣ ንፍሬንች ኮሌጅ ተምሃራይ ኮይኑ መጺኡ። እወ፣ ኣብ ሊሴ እዩ ተማሂሩ። እወ፣ ስለዚ ኣቋሪጹ ወጺኡ፣ ኣብቲ ገዛውትና ዝነበረ ቤት ሻሂ ገለ ነይሩ፣ ብሓንሳእ ክንውዕል ከለና፣ ሕጂ ክሪኦ ከለኹ፣ ኣብርሃም ተኽለ was special ኣብቲ እዋን። ድፍረት፣ እዚ እቲ ናብራ ከማን ከምዚ ማተርያል ዘይኮነ ንቕድሚኡ ዝኸይድ፣ ማለት ሲ፣ ተባዕ ምዃኑ ካብ ዘጋጥም ምናልባት ኣብ ተኸስተ ሃይለ ገሊፅዎ ኣብ ታሪኹ፣ ንሕና ካብ ኣዲስ ኣበባ ምስ ወፃእና ወፂኦም ከይዶም ጠፊኦም ክንድለ ከለና ኣብ ጎንደር ዝበሃል፣ ኣብ ጎንደር ኣብ ሓደ ሬስቶራንት ኮፍ ኢልና ከለና ጸጥታ መፂኦም ከቢቦምና ማለት እዩ። ናይ ጸጥታ ተኸስተ ሃይለ ገሊፅዎ ነይሩ። ሕጂ ኩላህና ፈሪሕና ሰንቢድና ምሻለክ ግን ተመክሮ ስለ ዝነበረ እዚ ሰብ ግን እዚ ኣብርሃም ግን ተሲኡ፣ ብድፍረት ገለ ተዛሪቡ ሕጂ ክዝክሮ ይክእል እዩ። እቶም ናይ ጸጥታ መፂኦምና ዝነበሩ ኣይዶን ከይዶም ሓደ በል። ካልኣይ ነገር እቲ ቀንዲ ናይ ኣብርሃም፣ ኣይገርመንን ሕጂ ከም ጅግና ምዃኑ እቲ ዝገብሮ ዝነበረ ኩሉ ምንቅስቃስ እንታይ ሽሙ ነይሩ። ሕጂ ሓንቲ ትገርም ኣብ ሑመራ ኮለና ተኸስተ ሃይለ ካባና ክፍለ ደልዩ። ንሕና ምንም ኣይሓሰብናን ግን ስቡ ኣብርሃም ኣስተባሂሉሉ፣ ሕጂ ተኸስተውን ገሊፅዎ ነይሩ ኣስተባሂሉሉ፣ ገንዘብ ነይሩ እናተማቒልና ኣብ ጀጁባና ዝሓዝናዮ ድሓር ከይዱ ኦ ኢሉ ከይዱ ተኸስተ ሃይለ እቲ ገንዘብ ምሳኻ ዘሎ ሃባ ኢሉ። ተኸስኻ ንምንታይ? ኖ፣ ንስጋ ስለ ዝኾነ ከነሽርፎ ኢና ኢሉ ካብኡ ኩሉ እቲ ገንዘብ ዝነበረ ሕዲግዎ ማለት እዩ። እንታይ ተረዲእዎ ነይሩ ከዲዕና ከም ዝኸይድ፣ ከዲዕና ከም ዝኸይድ ሶሪ። ምስኡ ተዛሪብናሉ ነርና ምስ ተኸስተ። እወ። ሕጂ እተን ገንዘብ ዘለዋ ኩለን ካብኡ ወሲድዎን ማለት እዩ። ዋው። ካብአን ወሲድዎን፣ ንሕና ሒዝናየን ከይድና። ሕጂ እቲ ዝገርም፣ ያ፣ ምስ ንገዳርፍ ክንኣቱ ከለና መገዲ ኣይንፈልጥን ኢና። ተኳሪዶም ነይሮም ብገመል ክንወስደኩም ኢሎምና ተሰማሚዕና ገንዘብ ሂብናዮም። እቲ ገንዘብ ምስ ሃብናዮም፣ ሒዞምና እንዳኸዱ ከሎ ኣብ ማእኸል በረኻ ምስ በጻሕና ሴፍ ገለ ኣውፂኦም ጠጠው ኣቢሎምና። ጠጠው ኣቢሎም ኩሉ ክዳውንቲ ኣውፅዎ ኢሎም ገንዘብ ክወስዱ እዮም። እወ። ግን ኣብርሃም ቅድሚ እንታይ ኢልና ኣብዚ ናይ ኮሌታና ቀዲዱ ኣብ ኩሉ እትይዎ እቲ ገንዘብ እቲ ተሪፉና ዝነበረ። እወ። ኣብ ኮሌታናን ኣብዚ ናይ ስረና ታሕቲ ዝነበረን ኣብ ገለ ሓቢእና እዩ። ከምዛ ጥራይ ነብስና ኣውፂኦም ብሴፍ ገለ እቲ ገንዘብ ክወስዱ ደልዮም ፈትሾም ስኢኖም። ሕጂ እንታይ ዝብል እቲ ናቱ ዝነበረ ትብዓትን ስልትን። ትብዓትን ቆራፅነትን ብጣዕሚ፣ ብጣዕሚ። እቲ ዝገርም ክንወፅእ ምስ በልና ተኸስተውን ገሊፅዎ ነይሩ። ሓደ ሰብ ክማልኣኩም እየ፣ ከውፃኩም እየ ኢሉ ገንዘብ ኣታሊሉ ገንዘብ ወሲዱልና። ኣነ ንገድለ ከውፃኩም እየ ኢሉ፣ ንገድለ ብሎ ገለ ኢሉ። ድሓር ሰዓት ምስ ኣኸለ ሰብ ጠፊኡ፣ ገንዘብ ተበጊስና፣ ገንዘብ ግን የለን። ተኸስተ ሃይለ ገለ ከይዱ ገንዘብ ኣምፅኡ። ሕጂ ኣብርሃም ተኽለ ኣነ እውን ገንዘብ የብለይን፣ ግን ጃኬት ኣላ እንዳ ሓፃባ ኢሉ ካብ ኣስመራ ቆርበት ከመይ ዝመሰለ ጃኬት እያ፣ ንዓ ነውፃእ እያ እሞ ንሳ ንሽጣ ተባሂልና ከይድና፣ ኣውፂእናያ። 28 ወላ 30 ቅርሺ ኣውፂእና፣ መሕፀቢኣ ዝነበረ። እወ። ኣብቲ እንዳ ሓራጅ ከይድና 5 ቅርሺ ሸይጥናያ። ስኢንና ማለት እዩ። ስለዚ ሽዑ፣ ኤኒወይ ብጣዕሚ ፀገም ገጢሙና፣ ተኸስተ ገሊፅዎ ነይሩ። ስለዚ ነቲ ሽግር መፍትሒ ኣነ ከይደ ሓደ ዓመልያ ገይረ ሓደ 2,000 ዝኸውን ገንዘብ ኣምፅኤ ብኣ ተበጊስና ማለት እዩ። ኣንበሳ። ስለዚ እቲ ኣብርሃም፣ I was not surprised ከምዚ ዓይነት ጅግና ምዃኑ። ንምንታይ ኩሉ ግዜ ድሓር ኣብ ህይወተይ ካብ ዘመስግኖ፣ ቲች ኣርእዩና ኤርትራውያን ምዃንና እምበር ንሕና ኣነ፣ ኤርትራ ብሜዳ ይፈሊጥ እያ። ኣንበሳ። ኣይፈልጣን ኤርትራ። ኦራይት። ስለዚ ከምዚ ነይሩ ብሓፂሩ ካልእ ነገራት እኳ ብዙሕ Thank you። ታሽሙ ዘፍለኒ ኣይተራኸብናን ብዙሕ መጨረሻ ኣይተራኸብና ማለት እዩ። እዚኣ ዘለዎ ገለ እዩ። No, thank you for sharing your thoughts with us። የቐንየልና ብጣዕሚ። ኦኬ። ንሳውን የቐንየልና። ኦኬ። ኦኬ፣ we keep in touch። ጽቡቕ ምሸት። እሺ፣ ብሩኽ ምሸት። ያ። 88.1 ድምፂ ኤርትራ ናይ ሎም ምሸት መደብና ታሪኽ ብዛዕባ ጅግና ስውእ ፈዳይን ከምኡውን ኣብ ሜዳ ተጋዳላይ ኣብርሃም ተኽለ ኢና ንዛረብ ዘለና። ኣህፍትምዎ እቲ ታሪኽ መእተዊ ምሳና ንኸትዕልሉ 902-494-2487 ተዘክሮታትኩም እንተገለጽኩም ጽቡቕ እዩ። ኤርትራ